Hello. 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 ሄሎ፣ ሰላም ሰላም። ምናልባት ድምፂ ቸክ ንምግባር እዩ። ኦኬ፣ ኣይ ቲንክ ድምፂ ፅቡቅ ይስማዕ ኣሎ ስለኒ። ኦኬ፣ ሰላም ሰላም፣ ጥዕና ሃበለይ፣ ከመይ ትኾኑ? ሰላም ክትብሉ በዓል ሙሉእ ተስፋ እየ። This is ሚሊ ቶቶ ካብ ቶቶ ትሬድስ ማለት እዩ። እዚ ሰሙናዊ ወትሩ ቀዳም ነካይዶ ዊክሊ ኣናላይሲስ ናይ ዝተፈላለዩ ፔርስ፣ ዝተፈላለዩ ማርኬት ኣሰትስ ብሓደ ኮይና ዊክሊ ኣናላይሲስ ወይ ከዓ ሰሙናዊ ዝኾነ መፅናዕቲ ናይ ማርኬት ነካይደሉ ናይ ላይፍ ዝርርብ ወይ ከዓ ናይ ላይፍ ክላስ እዩ ማለት እዩ። ሶ ጆይን ስለ ዝገበርኩም ካብ ልቢ የመስግን ማለት እዩ። ምናልባት ቅድሚ ላይፍ ምጅማርና ነዚ ላይፍ ላይክ ግበርዎ። ናብ ብዙሓት ሰባት እቲ ዩቲዩብ ኣልጎሪዝም እታን ሪኮመንድ ክገብሮ ማለት እዩ። ኣብ ኮመንት እውን ኣብቲ ናይ ላይፍ ኮመንት እንድሕር ደኣ ናይ ዊክሊ ኣናላይዝ ክሰርሓልኩም ትደልይዎ ዓይነት ማርኬት ወይ ከዓ ፔርስ እንድሕር ሃልዮም ኮመንት ክትገብሩ ትኽእሉ ኢኹም። እቲ ኦፊሻሊ እቲ ክላስና ክሳብ ንጀምር ማለት እዩ። ሶ ያ፣ ኣይ ቲንክ ዝተወሰኑ ሰባት ዝተወሰነ ታርጌት ክሳብ ንሃርም ጃስት ብዛዕባ ቤዚክ ዝኾነ ናይ ትሬዲንግ ነገራት ክንዘራረብ ኢና ማለት እዩ። ሶ ቅድሚኡ ግን ከም ኮሚኒቲ፣ ናይ ትሬዲንግ ኮሚኒቲ ማለት እዩ፣ ኣቐዲምና ክንዛረቦ ዘለና ነገራት ኣለዉ ማለት እዩ። ሕጂ እቶም ነገራት እንታይ እዮም? ጃስት ሎሚ ሰለስተ ነገራት እየ ክነግረኩም። ሶ እቲ ቀዳማይ ነገር፣ ዋላ እውን እቲ ፋይናንሻል ማርኬት ዝበሃል ሪኮመንድ ዝገብሮ ማለት እዩ። ኣብዚ ላይፍ ትከታተልዎ ዘለኹም ትምህርቲ it's only for educational purpose ወይ ከዓ ንትምህርቲ ጥራይ ዝዓለመ ወይ ከዓ ንትምህርታዊ ጥራይ ምኽንያት ደኣ እምበር ኣብ ሪያሊቲ ወይ ከዓ ኣብ ናትኩም ግላዊ ህይወት ናትኩም ኣፕላይ ጌርኩም ወይ እውን እንድሕር ደኣ ተፈቲንኩሞ ሒዝልኩም ንዝመፅእ ሓደጋታት፣ ሒዝልኩም ክመፅእ ዝኽእል ሓደጋታት እውን ኣለዉ እዮም። ሒዝልኩም ንዝመፅእ ሓደጋታት እውን እዚ ትከታተልዎ ዘለኹም ቻነል ናይ ትሬዲንግ ኮሚኒቲ ኣነ እውን ብውልቀይ ማለት እዩ ዝኾነ ሓላፍነት ከም ዘይወስድ and it is only for education, it's not financial advice. እዚ እቲ ፋይናንሻል ማርኬት ግድን ክትብሎ ዘለካ ነገር እዩ። ኣብ ነፍሲ ወከፍ ቪድዮ ናትካ ፋይናንሳዊ ምኽሪ ኣይኮነን፣ ንትምህርቲ ጥራይ ዝዓለመ ዓይነት ላይፍ ነካይድ ከም ዘለና ማለት እዩ። ሶ ያ፣ እቲ ካልኣይ ዝኸውን ምናልባት እቲ ናይ ትሬዲንግ ብሓፈሻ ብዛዕባ ቁፅሪ፣ ብዛዕባ ገንዘብ ኣብዚ ሕጂ እዋን ብዙሕ ትምህርቲ ክትረኽቦ ትኽእል፣ ብዙሕ መፅሓፍቲ ክትረኽቦ ትኽእል። ብናትና ዳይሬክት ቋንቋ ኣይኮነን፣ ብናትና ትግርኛ ክሳብ ዘይኮነ ገለገለ ናይ ቃላት ምዝባዕ ከጋጥም ይኽእል እዩ፣ ወይ ከዓ ገለገለ ኣገደስቲ ትብልዎም ቃላት ናብ እንግሊሽ ቀይረ ክዛረቦም እኽእል እየ። ሶ ኣትሊስት ብዝተኻእለኩም መጠን እቲ ነገራት እንድሕር ዳ ንረዳዳእ ተኽኢልና፣ ሆፕፉሊ ኣብቲ ቋንቋ ኣድህቦ ተዘይገርኩም ማለት እዩ። ኣነ እውን ክመሃር ከለኹ ብዛዕባ ፋይናንሻል ማርኬት ሙሉእ ብሙሉእ ብእንግሊሽ ስለ ዝተምሃርክዎ ወይ ከዓ ብኻልእ ቋንቋ እውን ስለ ዝተምሃርክዎ ናብ ትግርኛ ከውርዶ ክብድ ዝብለን ነገራት ናብ እንግሊሽ ከምኡ ከዓ ናብ ብትግርኛ ሙሉእ ሓሳባት እናገበርና ክንዘራረበሉ ኢና ማለት እዩ። ከም ሳልሳይ ሎሚ ኣብዚ ክላስ ብዛዕባ ዊክሊ ኣናላይስ ኢና ክንዛረብ። ንዝመፅእ ዘሎ ሰሙን ማርኬት ከመይ ዓይነት ምንቅስቃስ ከካይድ ይኽእል ዝብል መፅናዕቲ ኢና ክነልዕል ማለት እዩ። ሶ ዝተፈላለዩ ፔርስ፣ ዝተፈላለዩ ማርኬት ኣሰትስ ኣልዒልና ንዝመፅእ ዘሎ ሰሙን ከመይ ዓይነት ፐርፎርማንስ ይህልዎም፣ ከመይ ዓይነት ምንቅስቃስ ይህልዎም ክንዘራረብ ኢና ማለት እዩ። ባት ቅድሚኡ ሞስትሊ ሰባት ብውሽጢ ትፅሑፉለይ ድሕሪ ላይፍ ከዓ ስፔሻሊ ሕቶታት ተሓትቱኒ ነገር እንድሕር ሃልዩ፣ ብዛዕባ ሜንቶርሺፕ፣ ብዛዕባ ትምህርቲ ተሓቱኒ ኢኹም ማለት እዩ። ባት እዚ እውን ኣቐዲምካ ክንገር ስለ ዘለዎ ማለት እዩ። It's like መጀመርያ ኣብዚ ቶቶ ትሬድስ ኣብዚ ላይፍ ትከታተልዎ ዘለኹም ትምህርቲ ማለት እዩ። ሙሉእ ብሙሉእ እቲ ክላሳት ኣዳልየልኩም ኣለኹ። እቲ ቤዚክ ዝኾነ ነቲ ፋይናንሻል ማርኬት ንኽትርድእዎ፣ ነቲ ዓቢ ስእሊ ዝበሃል ነገር ንኽትርድእዎ መሰረታዊ ዝኾነ ትምህርቲ ኣብዚ ቻነል ስለ ዘሎ ክትመሃሩ ትኽእሉ ኢኹም ማለት እዩ። ኣብ ትሬዲንግ መጀመርያ እቲ ፋይናንሻል ስታቢሊቲ ኣገዳሲ እዩ። Which is ካብ ዜሮ እንድሕር ዳ ትጅምር ተሊኻ ክትኸፍሎ ዘለካ መስዋእትታት ካልእ እዩ። ፋይናንሻሊ ስቴብል ዝኾንካ ሰብ፣ ቁሩብ ደሓን ዝኾንካ ሰብ ኮንካ ግን ከዓ ናብዚ ፋይናንሻል ማርኬት ትመፅእ ተሊኻ ከዓ ክትኸፍሎ ዘለካ መስዋእትታት እውን ካልእ እዩ ማለት እዩ። So it depend ኣበየናይ ደረጃ ኢኻ ዘለኻ ፋይናንሻሊ። So እንድሕር ደኣ ካብ ቤዝ ዋላ ፋይናንሻሊ ማለት ዘለኹሞ ናይ ፋይናንሻል ሃዋህው፣ which is ናይ ቁጠባ ሃዋህው ናይ ህይወትኩም ናትኩም፣ እንድሕር ደኣ ኣትሊስት ካብቲ ኖርማል ዝበሃል ህይወት ካብ ዝተሓተ እንድሕር ደኣ ትጅምሩ ተሊኹም፣ ስፔሻሊ ካብ ኣፍሪቃ ሰባት ትፅሑፉለይ እውን ኣለኹም፣ ዋላ ኣብዚ ኤውሮጳ እውን ኣብ ዝተፈላለየ ዓለም ትነብሩ፣ ጀስት ቤዚክ ኣብዚ ቻነል ኣለኩም። ካብዚ ቻነል ተማሂሮም ክሳብ 10,000 ዶላር ልዕሊኡ ትሕቲኡ ቤዚክ ዝኾነ ክሳብ 2,000፣ 3,000 ዶላር ዝሰርሑ መንእሰያት ትፈልጥ እየ ማለት እዩ። So ካብዚ ቻነል ክትመሃሩ ትኽእሉ ኢኹም። ባት ስቴብል ዝኾነ ህይወት ወይ ከዓ ፋይናንሻሊ ኣታዊታት እንድሕር ሃልይኩም ግን ከዓ ካብዚ ስቴብል ዝኾነ ኢንካም ስትሪምስ ናብ ማልቲፕሊኬሽን፣ ናብ ምብዛሕ ክትኸዱ ናብዚ ፋይናንሻል ማርኬት ዝመፃኹምሉ ምኽንያት ከዓ ናትኩም ኣታዊታት ከተባዝሑ ናብቲ ማልቲፕሊኬሽን ዝበሃል ክትኸዱ ተኾይኑ ከዓ ብዛዕባ VIP ሜንቶርሺፕ፣ ብዛዕባ ስታንዳርድ ሜንቶርሺፕ ክላሳት ንህብ ኢና ማለት እዩ። ብዛዕባኡ ሪሰርች ክትገብሩ ትኽእሉ ኢኹም። ብዛዕባኡ እውን ኣብዚ ቻነል ቪድዮ ገዲፈልኩም ኣለኹ። You don't have to text me or inbox ንዓይ ምግባር ኣየድልየኩም እዩ ማለት እዩ። ኦኬ፣ ያ፣ ኣብ ኮመንት ክትፅሑፉለይ ትኽእሉ ኢኹም እቲ ኣናላይዝ ክገብሮ ትደልይዎ ማለት እዩ። ከም መበገሲ ክትጥቀምሉ ትኽእሉ ኢኹም፣ ከም ቫሪፊኬሽን ክትጥቀምሉ ትኽእሉ ኢኹም። ኣብዚ ናተይ ዲፐንድ ጌርኩም ናትኩም ክትሰርሑ ትኽእሉ ኢኹም፣ ወይ ከዓ ኣብቲ ናትኩም ዲፐንድ ጌርኩም ከዓ ነዚ ናተይ ክትርእይዎ ትኽእሉ ኢኹም። So ቤዚካሊ ኣነ ዝጥቀመሉ ኮንሰፕት እንድሕር ደኣ ተልኩምኒ ስማርት ማኒ ወይ ከዓ በዚ ናይ ICT ኮንሰፕትስ ተጠቂመ ንማርኬት ፕሪዲክት ክገብሮ ዝፍትን ወይ ከዓ ንማርኬት ከንብቦ ዝፍትን ማለት እዩ። ያ፣ ኣብኡ ተመርኪስና ኢና ክነብል፣ ባት ያ፣ ኣብ ስትራተጂ ተመፂኻ ብዙሕ ፀገማት ዝጋጮ ነገር ኣይኮነን። እቲ ዓቢ ስእሊ፣ እቲ ኢሞሽናል ኢንተሊጀንስ እዩ ክህልወካ ዘለዎ። So ያ፣ ኣብ ዝሓለፈ ክላስ ተዘራሪብና ነርና ኢና፣ ሰሙናዊ ክላስ ከም ዝህልወና ማለት እዩ። ኣብ ዝሓለፈ ድሕሪ ላይፍ ዝተኸታተልዎ ሰባት ናብ ከባቢ 1000 ዝኸውን ነቲ ላይፍ ሰባት ተኸታቲሎሞ ማለት እዩ። ስለዚ which is automatically ካብቲ ላይፍ ዝከታተልዎ እዚ ቪድዮ ምስ ተዘርግሐ ሪፕሌይ ገይሮም ሰባት ዝከታተልዎ ብዙሕ እሞ እቲ ምኽንያት ኣብዚ ዩቲዩብ መፂኡ ዘዛርበና ዘሎ ከዓ እንታይ እዩ? እቶም ጀመርቲ ዝኾንኩም ትሬደራት እንተ ብፋይናንሻሊ እንተ ብፍልጠት ማለት እዩ ክትሕገዙሉ ትኽእሉ ባይታ ምድላው ክሳብ ዝኾነ ኣትሊስት ነፍሲ ወከፍ ኣብ ላይፍ ኣብ ንኣትወሉ ብዛዕባ ትሬዲንግ እንታይ እዩ፣ ፋይናንሻል ማርኬት እንታይ እዩ ቁሩብ ናይ ሓደ ደቂቕ ዝኸውን ትምህርቲ ክንዛረብ ኢና ማለት እዩ። ሶ ብዙሓት ሰባት ትሬዲንግ ክለዓል ከሎ ከምዚ ቅድሚ ሕጂ ባክ 2018፣ 2019፣ 20 ከባቢ ሰባት ገንዘብኩም ኣፍሩ እሞ ንሕና ማልቲፕላይ ክንገብረልኩም ከነባዝሓልኩም ዝብልዎ ዝነበሩ ከምዚ ማልቲ ሌቨል ላይክ ከምዚ ሰባት ስካም ዝገብርሉ ዝነበሩ ባክ 2020 ክሳብ 21 ሞደርን ዝነበረ ማለት እዩ፣ ዘመናዊ ስርቂ ዝነበረ ማለት እዩ። ባት ንሕና ግን ብዛዕባ ፋይናንሻል ማርኬት ኢና ንዛረብ ዘለና። So what is trading? ትሬዲንግ እንታይ እዩ? ንሓደ ወዲ 6 ዓመት ዝኾነ ቆልዓ ክትገልፀሉ ተኾንካ ትሬዲንግ ዝበሃል ዓለም ለኻዊ ዝኾነ ዕዳጋ ኣሎ፣ ዲጂታላይዝድ ዝኾነ which is ብኮምፒውተር ብኢንተርነትን ኣክሰስ ክትረኽበሉ ትኽእል ዓለም ለኻዊ ዝኾነ ዕዳጋ ናይ ዓለምና ኣሎ። ኣብዚ ዲጂታላይዝድ ዝኾነ ኮምፒውተራይዝድ ዝኾነ ጃስት ቁፅርታት ጥራይ ዝንቀሳቐስሉ ፊዚካል ባጤራ ወይ ከዓ ፊዚካል ሃፍቲ ዘይጭበጠሉ ዓለም ለኻዊ ዕዳጋ ተሳቲፍካ በቲ ዓቕሙና ዝፈቕዶ ኣታዊታት ምኽዕባት እዩ፣ ምንጋድ እዩ። ምግዛእ ምሻጥ ባይ ኤንድ ሴል ኢኻ ትገብር። It depend እቲ እንታይ ዓይነት ነጋዳይ ትኸውን። ዝተፈላለዩ ዓይነት ነጋዶ፣ ዝተፈላለዩ ዓይነት ትሬደራት እዮም ዘለዉ። Then ነዚ ይመስል። Let's back to our class. And ሎሚ ኣብዚ ላይፍ ማለት እዩ ብዛዕባ ዊክሊ ኣናላይዝ ጥራይ ዘይኮነ ብዛዕባ ጊቭ ኣወይ እውን ክንዛረብ ኢና። And I think እቲ ጊቭ ኣወይ ሞስትሊ ነዞም ኣብ ዩቲዩብ ትከታተሉ ዘለኹም እዩ። And ሰሙናዊ ኣትሊስት ናይ 10,000 ቻሌንጅ ጊቭ ኣወይ ክንበሉ ንኽእል ሲስተም ኣዳሊና ኣለና። And እዚ ምኽንያት ብምግባር ከዓ we gonna talk about that, but ሕጂ ግን ኣብቲ ናትና ሜይን ክላስ ወይ ከዓ ሜይን ቶፒክ ክንምለስ ኢና ማለት እዩ፣ which is weekly market outlook ወይ ከዓ ዊክሊ ባያስ ተኪርና ክንዘራረብ ኢና ማለት እዩ። Okay, so ሕጂ ትሬዲንግ ቪው ከፊተ ኣለኹ። ትሬዲንግ ቪው እቲ ፕላትፎርም እዩ፣ ኩላትኩም ትፈልጥዎ ኢኹም፣ ነቶም ትሬደራት ማለት እዩ። እቶም ሓደስቲ ብዙሕ ትሬዲንግ ቪው ዘይትፈልጥዎ ተኾንኩም ብዙሕ ንድሕሪት ተመሊስኩም ትመሃርዎ ዘለኩም ነገራት ኣሎ ማለት እዩ። ያ፣ ኣብ ኮመንት ክትፅሕፉ ትኽእሉ ኢኹም፣ ኣናላይዝ ክሰርሓልኩም ትደልይዎ ዓይነት ፔር ምስ ዝህሉ ማለት እዩ። So USDJPY። So መጀመርያ ብዛዕባ እቶም ጀነራል ዝኾኑ ፔርስ ዲስከስ ክንገብር ኢና። ድሕሪኡ ናብቲ ናትኩም ምርጫ ክንመፅእ ኢና ማለት እዩ። ቢኮዝ እቲ ስቴፕ፣ እቲ ደረጃታት በታን ከነማልእ ማለት እዩ። ኦኬ፣ ሶ ክንጅምር ተኮይና ሆፕፉሊ እዚ ናተይ ትሬዲንግ ቪው ክረኣየኩም፣ ምናልባት ዙም ክገብሮ ክእል እየ ከምዚ ገይረ። ኦኬ። ሶ እንድሕር ደኣ ዊክሊ ኣናላይዝ ከነውፅእ ተኮይና ሕጂ ኣውቶማቲካሊ ትሬድ ንገብረሉ ክሳብ ዘይኮነ ስእሊ ቢልድ ኢና ንገብር። ዊክሊ ኣውትሉክ ክበሃል ከሎ ሕጂ ንሰሙን ዝኣክል ከኺደካ ዝኽእል ስእሊ ኢኻ ቢልድ ትገብር፣ ስእሊ ኢኻ ትሃንፅ ማለት እዩ። ሕጂ ኣብ ትሬዲንግ ትሬደር እንድሕር ደኣ ትኾንካ፣ ሕጂ ሓደ ሰብ እንድሕር ደኣ ክስእል ተኾይነ መጀመርያ ሰብ እንታይ ይመስል እቲ ስእሊ ክረኣየኒ ክኽእል ኣለዎ። ሕጂ ሓደ ሰብ ኣነ እንድሕር ደኣ ክስእሎ ተኾይነ ከምዚ ዓይነት ቅርፂ ክህልዎ ክእል እዩ። It's like እዚ ኣፉ እዩ፣ እዚ ከምዚ ዓይነት ቅርፂ ክህቦ ክእል እየ ማለት እዩ። ድሕሪኡ ብዙሕ ነገራት ይተርፎ እዩ። እዛ ስእሊ እንድሕር ደኣ ተሪኢኻያ ጃስት ንሰብ ዝመስል ቅርፂ ስለ ዘለዋ ጥራይ ኣውቶማቲካሊ ናብ ርእስኻ ዝመፅእ እንታይ እዩ? እቲ ሰብኣዊ ዝኾነ ስእሊ ማለት እዩ። ድሓር ክትውስኸሉ ዘለካ ነገራት ክህሉ ይኽእል እዩ። ዓይኒ ክትውስኽ ትኽእል ኢኻ። ካልኦት ነገራት ሸፋሽፍቲ ዓይኒ ክትውስኽ ትኽእል ኢኻ። ፀጉሪ ከተውፅእ ትኽእል ኢኻ ማለት እዩ። እዝኒ ክትውስኽ ትኽእል ኢኻ። ብዙሕ ነገር ክንውስኸሉ ንኽእል ኢና ማለት እዩ። So ዊክሊ ኣውትሉክ ክበሃል ከሎ ሞስትሊ ንማርኬት እንታይ ዓይነት ምስሊ እዩ ንዝመፅእ ዘሎ ሰሙን ክበና ዝኽእል ዝብል ፋንዳሜንታሊ፣ ሰንቲሜንታሊ ን ቴክኒካሊ ዲፐንድ ጌርካ ፕሪዲክት ምግባር እዩ። እቲ ፕሮባብሊቲ ናትካ ምቕማጥ እዩ ማለት እዩ። ተኽእሎታት ናትካ ምቕማጥ እዩ ማለት እዩ። ኦኬ፣ ኦኬ። Then እንድሕር ደኣ ከምዚ ተኾይኑ ካብ ምንታይ ክንጅምር ኢና? ካብ ዝሓለፈ፣ መጀመርያ ናይ ዝሓለፈ ስእሊ ናትና፣ ናይ ዝሓለፈ ማርኬት ኣውትሉክ ናትና እንታይ ይመስል ነይሩ ካብ ዝብል ክንጅምር ኢና ማለት እዩ። So ኣብ ዝሓለፈ ሰሙን ፋንዳሜንታሊ እንታይ ኣጋጢሙ ነይሩ እንድሕር ደኣ ተልኩምኒ፣ መጀመርያ ኣሜሪካን እቲ ጋቨርንመንታል ሻትዳውን ኣጋጢሙ ኣሎ። ስቲል እውን ኣብ ከይዲ ዘሎ ነገር እዩ ማለት እዩ። ሕጂ it's better ማርኬት ዊክሊ ኣውትሉክ ክሰርሕ ከለኻ ማለት እዩ። ያ፣ it depend እንታይ ዓይነት ትሬድ ከም ትገብር ዲፐንድ ይገብር እዩ። ያ፣ ቅድሚ፣ ያ ጋይስ፣ ባይ ዘ ወይ ብዛዕባ ትምህርቲ፣ ያ፣ ብዛዕባ ትሬዲንግ ንምሃር ስለ ዘለና it's boring, okay? ብዛዕባ ትምህርቲ ትምሃር ተሊኻ ኩሉ ግዜ ጨናቂ ዝኾነ ክላስ እዩ። And just relax ኮንኩም ተኸታተልዎ። ኣነ ቡን ሰቲ ኣለኹ፣ ማይ እውን ቀሪበ ኣለኹ ማለት እዩ። Okay? So it depend እንታይ ዓይነት ፔር ትሬድ ትገብር፣ ክሪፕቶ ዲኻ ትሬድ ትገብር፣ ፎሬክስ ዲኻ ትሬድ ትገብር፣ እቲ ኮሞዲቲስ ዲኻ ትሬድ ትገብር፣ ዲፐንድ ይገብር እዩ። But ንዓይ ፐርሰናሊ ካብ ናተይ ኤክስፔሪንስ እውን ማለት እዩ፣ ብDXY እየ ዝጅምር። ዋይ እንድሕር ደኣ ተልኩምኒ፣ DXY ናይ ዶላር ኢንዴክስ እዩ፣ which is ናይ ዶላር ፕራይስ ወይ ከዓ ናይ ዶላር ሙቭመንት ዝቐርፀልና ወይ ከዓ ሪከርድ ዝሕዘልና ዓይነት ማርኬት እዩ። So ንምንታይ ኢኻ ብDXY ትጅምር ተልኩምኒ? Because ማርኬት እቲ ዶሚናንስ ኣሎ። ሓደ መጀመርያ እቲ ዓብላልነት እቲ ኢንተርናሽናል ገንዘብ፣ which is መብዛሕተን ሃገራት ከም መነገዲ ዝጥቀማሉ ገንዘብ DXY ክሳብ ዝኾነ፣ DXY እንድሕር ደኣ ዝኾነ ፅልዋታት እንተሃልይዎ ነቲ ንሕና ትሬድ ንገብሮ ፔር ይፀልዎ እዩ። እዚ ክብል ከለኹ ግን ምስ USD ዝራኸብ ዓይነት ትሬድ ትገብር ተኾንካ እዩ። ንኣብነት እንድሕር ደኣ ዩሮ JPY እንድሕር ደኣ ትሬድ ትገብር ተኾንካ፣ ንኣብነት ዩሮን ምስ ናይ ጃፓን ገንዘብን ትሬድ ትገብር ተኾንካ፣ ዩሮን ናይ ጃፓን ገንዘብን ኢኻ መፅናዕቲ ክትገብር ዘለካ። ቢትኮይን ምስ ዩሮ እንድሕር ደኣ ትሬድ ትገብር ተኾንካ ኸዓ ተመሳሳሊ ማለት እዩ። ቢትኮይን ዩሮን ኢኻ መፅናዕቲ ክትገብር ዘለካ ማለት እዩ። But ንሕና ሎሚ ዩሮ USD ኣናላይዝ ከነውፅእ ኢና፣ US 100 እውን ኣናላይዝ ከነውፅእ ኢና ማለት እዩ። ጎልድ BTC ብሓደ ኮይና ንሪኦም ኢና። But እዚኣቶም ሕጂ ምስ USD ፔር ዝገብሩ ናይ ኣሜሪካን ዶላር ክፀልዎም ዝኽእል፣ which is ናይ ኣሜሪካ ዕዳጋ ክፀልዎም ዝኽእል ዓይነት ማርኬታት እዮም። ካብቲ ናትኩም ኮመንት ወይ ከዓ ካብቲ ናትኩም ላይቭ ቻት ዲፐንድ ጌርና ከዓ፣ ያ፣ ብዛዕባ እቲ ናትኩም ፔርስ ክንዘራረብ ኢና ማለት እዩ። ሕጂ ኣብ ዝሓለፈ DXY, which is ኣሜሪካን ዶላር ኢንዴክስ ማለት እዩ፣ እንታይ ኣጋጢሙ ነይሩ እንድሕር ደኣ ተልኩምኒ፣ ኦኬ፣ ክንምለስ ንኽእል ኢና። ቀዳማይ ነገር ጋቨርንመንታል ሻትዳውን ኣጋጢሙ ኣሎ። So እቲ ናይ ኣሜሪካ መንግስቲ ብሓፈሻ ኣብ ትሕቲ መንግስቲ ዝካየድ ኩሉ ፕሮሰሳት፣ which is ሪፖርትታት እውን ኣለዎ ክወፅእ ዝግብኦ ማለት እዩ፣ ፓብሊክ ዝግበር ማለት እዩ። ነቲ ማርኬት ናይ ኣሜሪካ እውን ዝፀልዎ ማለት እዩ፣ ተዓፅዩ ኣሎ። So እንታይ እዩ ገለ ካብዚኣቶም ካብዞም ተዓፅዮም ዘለዉ ዝብል ስእሊ ክንፈጥር ንኽእል ኢና። ገለ ካብኣቶም ጆብ ሪፖርት ኣሎ፣ ኢንፍሌሽን ሪፖርት ኣሎ፣ which is ስራሕ ኣልቦነት ኣብ ኣሜሪካ ከመይ ኣሎ፣ ኢንፍሌሽን which is ዝቕባበ ናይቲ ሃዋህው ከመይ ኣሎ፣ ዝቕባበ ናይ ዕዳጋታት ክኸውን ይኽእል እዩ፣ ኮንሱመር ፕራይስ ማለት እዩ። ዝተፈላለየ ነገራት ኣብቲ ሃገር ዘሎ ብመንግስቲ ሪፖርት ዝግበር፣ እንድሕር መንግስቲ ሻትዳውን ኣጋጢሙ ኣሎ ወይ ከዓ ምዕፃው ናይ መንግስቲ ኣጋጢሙ ኣሎ ተኢልና ትኽክለኛ ዝኾነ ዳታ ሪፖርት ኣይግበርን እዩ ዘሎ። ትኽክለኛ ዳታ ሪፖርት ተዘይተገይሩ ከዓ እቲ ማርኬት ኣብ ዝሓለፈ እዩ ዲፐንድ ገይሩ ዝንቀሳቐስ ዘሎ ማለት እዩ። እንድሕር ዝኾነ ሓድሽ ነገር ተልዩ ክፀልዎ ይኽእል እዩ። By the way ፍርሒ ኣሎ እዩ ኣብቲ ማርኬት ማለት እዩ። ኣብዚ ሕጂ እዋን ፍርሒ ከዓ ያ ሓደ ሓደ ግዜ ድንገት ዝኾነ ናይ ማርኬት ምንቅስቃስ የምፅእ እዩ። ሰባት ይፈርሑ ይፈርሑ እሞ ድንገት ዝኾነ ስጉምቲ ይወስዱ ወይ ከዓ ብቐሊሉ ማኒፑሌት ይግበሩ እዮም ትሬደራት ማለት እዩ። ሕጂ እዚ እንታይ ማለት እዩ? ብዙሕ ግዜ ማኒፑሌሽን ዝበዝሖ ዓይነት ሰሙን ናይ ምዃን ተኽእሎታት ከም ዘሎ ንእሽተይ ስእሊ ክንሕዝ ኢና ማለት እዩ። ቀፂልና ኣብ ዝሓለፈ ዕለት 29 ማለት እዩ፣ 0.25% ኢንተረስት ሬት ቆሪፆም ኣለዉ ኣሜሪካ ማለት እዩ፣ እቶም ፌድ ማለት እዩ። ኦኬ፣ ሶ ብዛዕባ ኢንተረስት ሬት I think ያ ብዙሕ ግዜ ተዛሪብና ኣለና። ኢንተረስት ሬት እንድሕር ደኣ ድውስኽ ሃልዩ፣ ሲምፕሊፋይ ክንገብሮ ከለና ዝውስኽ ሃልዩ ናይ ሓንቲ ሃገር ባጤራ እንዳወረደ እዩ ዝኸይድ ማለት እዩ። But 100% ይወርድ ማለት ኣይኮነን። እቶም ኤክስፐርትስ፣ እቶም ምሁራት ባላንስ ንምግባር እዮም ዝጥቀምሉ። But ብሓፈሻ ኣብቲ ምስ USD ንዛረብ ስለ ዘለና ግን ኣብ ዝሓለፈ እውን ቆሪፆም ነይሮም ማለት እዩ። 0.25 ቆሪፆም ነይሮም፣ which is ብጠቕላላ ኣብዚ ዓመት እዚ 0.5 ዝኸውን ኢንተረስት ሬት ቆሪፆም ኣለዉ። እዚ ማለት ከዓ ካብ 3 ክሳብ 4 ከባቢ ኮይኑ ኣሎ እቲ ናቶም ኢንተረስት ሬት ናይ ኣሜሪካ ማለት እዩ። So ኢንተረስት ሬት እንድሕር ደኣ ተቆሪፁ፣ እንዳተቆረፀ እንድሕር ደኣ ተመፂኡ ብዙሕ ፕሮሰስ እዩ ዘለዎ እቲ ፋይናንሻል ማርኬት ምስ ኣተኻ። ኣቕልል ቢልና ክንሪኦ ከለና ግን ገንዘብ ናይ ኣሜሪካ ይፈኩስ እዩ። USD which is DXY ማለት እዩ፣ ይፈኩስ እዩ። DXY ፈኩሱ ማለት እንታይ ከጋጥም ይኽእል እዩ? ኦኬ፣ I think ቀዲምኩም ንመልሲ ክትህቡ ትኽእሉ ኢኹም ገሊኹም። You guys are so amazing and smart. Okay, so እንድሕር ደኣ DXY ድፈኩስ ሃልዩ ምስ DXY ድፃመዱ ዓይነት ባጤራታት ክወፁ እዮም ዝረኣዩ። ንኣብነት ካብኣቶም ጎልድ እንድሕር ደኣ ተልና DXY ዝፈኩስ ተልዩ ጎልድ ቡሊሽ ክኸውን፣ which is ቡሊሽ ክኸውን ተኽእሎታት ኣለዎ እዩ። ሕጂ እዚ ግን ስእሊ ኢና ንሕዝ ዘለና። It is ኣብ ትሬዲንግ ስቶፕ ሎስ ተጠቂምካ ትሬድ ስለ ትገብር እቲ ኣርት ከዓ ነቲ ናትካ ስቶፕ ሎስ ከይተንከፈ ማርኬት ንላዕሊ ንክወፅእ ክሳብ ዝኾነ ተራ ነገር፣ ኦኬ፣ ሎሚ ኣሜሪካ ኢንተረስት ሬት ቆሪፆም ኣለዉ፣ so ያ 10,000 ገረ ኢንቨስት ክገብር ኢልካ ገንዘብ ትኸስሮ ወይ ከዓ ትሬድ ትገብሮ ዓይነት እንታይ ዝበሃል ኣይኮነን። So ስቶፕ ሎስ ኢኻ ትጥቀም፣ ጥበብ የድልዮ እዩ ማለት እዩ። ሕጂ ስእሊ ኢና ንፈጥር ዘለና። ያ ሃይ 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 ትብሉን ኣለኹም guys, thank you so much. ያ ኣነ እውን ንኩልኻትኩም ሰላም ኢለ ቅድም ቢለ ክኣቱ ከለኹ። It's my pleasure to be here with you guys. ምሳኻትኩም ኣብዚ ስለ ዘለኹ እውን ንዓይ ብጣዕሚ እዩ ደስ ዝብለኒ። ሙሉእ ብሙሉእ እዚ ላይፍ ዝኾነ ምድላዋት ከይገበርኩሉ ኣትሊስት ብዝተኻእለ መጠን ግዜ ንምቁጣብ ንዝመፅእ ከዓ ቀፃልነት ዘለዎ ምእንታን ክኸውን ንዓይ ግዜ ዘኽስረኒ ዓይነት ላይፍ ኣይኮነን። So that's why like 100% ትራንስፓረንት ዝኾነ ላይፍ ኢና ነካይድ ዘለና ማለት እዩ። Okay, so DXY ስእሊ ሒዝና ኣለና ማለት እዩ። ኣብ ዝሓለፈ ሕጂ ንዝመጽእ ዘሎ ሰሙን እውን ክጸልዎ ክእል እዩ። ኣብ ዝመጽእ ዘሎ ሰሙን it depend፣ ግን ኣለዉ ኣብ forexfactory.com ኣትኹም ተሪኢኹሞ ዝተፈጠሩ ንዝመጽእ ዘለዉ ሰሙን red folder which is ቀይሕ ዝኾነ ፎልደር እንታይ ዝበሃል ኣለውና ማለት እዩ። እዚ ኒውስ ኣለውና፣ ቸክ ክትገብርዎም ትኽእሉ ኢኹም። ሕጂ ናብቲ ናይ ዝመጽእ ዘሎ ሰሙን ዲፐንድ ጌርና ክንዘራረብ ኢና ማለት እዩ። ሕጂ ንዝመጽእ ዘሎ ሰሙን ፋንዳሜንታሊ እንድሕር ተሪእናዮ DXY ናይ ምፍኳስ ተኽእሎታት ኣለዎ እዩ። እቲ ፋንዳሜንታል ማለት እዩ። እቲ ጆብ ግሮውዝ ጆብ ሪፖርት እውን ብዙሕ ኣሎ ኣብ forex.com ማለት እዩ፣ ኣብ forexfactory.com ማለት እዩ። ምናልባት ኣብዚ ኣቲና ክንሪኦ ንኽእል ኢና። Here ከግዝፈልኩም። Yeah, I think ይረአ ኣሎ መስለኒ። So ሶኒ ዘለዉ እዚኣቶም ቶም ኒውስ እዮም ዝመፅእ ዘሎ ሰሙን ካብ ዕለት 3 ቀዳመ ሰንበት ማርኬት ዕፅው እዩ፣ ብዘይካ ክሪፕቶ ማለት እዩ። So ሶኒ እዚ ሬድ ፎልደር ኣለና which is manufacturing PMI ዝበሃል which is ናይ ማኑፋክቸርስ ናቶም ፀብፃብ እዩ ዘቕርብ ማለት እዩ። ማኑፋክቸሪንግ means like ፕሮዲሲንግ እዮም፣ ብዛዕባ ፍርያምነት እዩ እቲ ኒውስ ማለት እዩ። ግን ሪፖርት እዮም ዝገብሩ። እንድሕር ደኣ ማኑፋክቸሪንግ ትሕቲ 50% ኮይኑ ሞስትሊ DXY which is ዶላር፣ ኣሜሪካን ዶላር ማለት እዩ፣ ፍኹሰት የጋጥም እዩ። ናቱ ውፅኢት እውን ኣብዚ ኣለና ንሶኒ ዝወሃብ ኒውስ ኣለና ኣብዚ JOLTS job opening ዝብል ዘሎ ማለት እዩ። እዚ ከዓ ናይ ስራሕ ኣሎ፣ እቲ ፀብፃብ ናይ ስራሕ እዩ። ክንደይ ዝኣኽሉ ስራሕ ተረኺቦም ኣለዉ፣ ኣቫይላብል ኣለዉ እዩ ዝገልፅ ማለት እዩ። But እንድሕር ደኣ ትክክለኛ ባያስ፣ ትክክለኛ ዊክሊ ኣውትሉክ እንድሕር ሃሊካ እዞም ሬድ ፎልደርስ like ናፍታ እዮም which is ነቲ ናትካ ማርኬት ቀልጢፉ ናብቲ ናትካ ቴክ ፕሮፊት ንክኸይድ ወይ እውን ቀልጢፉ ናብቲ ናትካ ስቶፕ ሎስ ንክኸይድ እዮም ዝሕግዙኻ። ሞስትሊ ምክንያት ኣይኮኑን እዮም ካብቲ ማርኬት ንክትወፅእ ማለት እዩ። But ፅቡቅ ጌርካ እቲ ማርኬት ክተፅንዖ ክትኽእል ኣለካ ወይ ከዓ ፕሪዲክት ክትገብሮ ክትኽእል ኣለካ ማለት እዩ። ካልኦት እውን ኣብዚ ከም ትሪእዎም ዘለኹም ብዛዕባ ኤምፕሎይመንት ቼንጅ ዝተፈላለዩ ኣለዉ። But it depend፣ እዞም ሬድ ፎልደር ኣብዚ ዘለዉ እቲ ጋቨርንመንታል ሻትዳውን ኣጋጢሙ ስለ ዘሎ፣ እዚ ማለት ከዓ እቲ መንግስቲ ተዓፅዩ ክሳብ ዝሃለወ ትክክለኛ ዝኾነ ዳታ ናይ ምርካብ ዘሎ ተኽእሎታት ብጣዕሚ ይፀቢብ ማለት እዩ። And that's why ማርኬት ማኒፑሌት ክገብር ይኽእል እዩ። ሓደ ብሓደ ኣትዮም ክትርእይዎም ትኽእሉ ኢኹም ማለት እዩ። But ነዚ ዝመስል ኣለና። ሕጂ ሞስትሊ ናይ ስራሕ ከምኡ እውን ናይ ኣፍራይነት እቲ ፀብፃባት እዮም ዘለውና። So ብዙሓት ሰራሕተኛታት እንድሕር ደኣ ተልዮም፣ ስራሕ ዝረኸቡ እንድሕር ደኣ ተልዮም ፅቡቅ ክሕሸሽ፣ ፅቡቅ ይሕሸሽ ማለት ከዓ it's good for the market ማለት እዩ። እንድሕር ደኣ ስራሕ ተሳኢኑ ኣብኡ ዲፐንድ ጌርኩም ኣናላይዝ ክትሰርሑ ትኽእሉ ኢኹም ማለት እዩ። So let's back to TradingView here. I think hopefully ክረኣየኩም። Okay. And here. Weekly outlook technically DXY ከመይ ይመስል ዝብል ክንርኢ ኢና ማለት እዩ። So mostly ኣነ ካብ ዊክሊ እየ ዝጅምር፣ ካብ ናይ ሰሙናዊ ማለት እዩ። And ኣብ ናይ ዊክሊ ክንኣቱ ንኽእል ኢና። So እንታይ እዩ ዘጋጥም ዘሎ ቴክኒካሊ ብICT ኮንሰፕት መልክዕ ክትሪኦ ከለካ which is ብስማርት ማኒ ማለት እዩ። ኣብ ዝሓለፈ ማርኬት ፅቡቅ ትረንድ እዩ ፎሎው ዝገብር ዘሎ፣ ፅቡቅ ትረንድ እዩ ዝኽተል ዘሎ ማለት እዩ። ዋና ናይዚ ዝሓለፈ ዝነበረ ፅቡቅ ፕራይስ ኣክሽን ምክንያት እንታይ እዩ እንድሕር ተልና ከዓ ማርኬት ኣብዚ ናይ መወዳእታ ካንድል ኣብዚ ደስምረሉ ዘለኹ ማለት እዩ ሊኩዊዲቲ ምስ ወሰደ ድሕሪኡ ሃየር ሃይ ሃየር ሃይ እንዳፈጠረ እቲ ማርኬት ንላዕሊ ኸይድ ኣሎ ማለት እዩ፣ እቲ ናይ DXY ማለት እዩ። And ኣብ ዝሓለፈ ኻ ኢንተረስት ሬት ቆሪፆም ኣለዉ። So ኢንተረስት ሬት ቆሪፆም ኣለዉ። ተኽእሎታት እንታይ እዩ እንድሕር ዳ ተልኩም DXY ንክፈኩስ እንድሕር ዳ ተኽእሎታት ተሊና፣ ኦኬ፣ ማርኬት ክሳብ ኣብዚ እንድሕር ዳ ተመፅኡ ምዚ ፋንዳሜንታል ረኪብናዮ ዘለና ስእሊ which is DXY ክፈኩስ ዝኽእል እዩ ኢልናዮ ዘለና ማለት እዩ። ኣብዚ ተመፂኡ ክንኣቱ ኢና ዝብል ስእሊ ኢና ክነቕምጥ ማለት እዩ። And ባይ ክንገብር ተኮይና ክንገዝእ ተኮይና ከዓ ካብዚ ክመፅእ ይኽእል ኣለዎ ኢና ክንብል ዘለና ማለት። So ዊክሊ እዚ ይመስል። And ማርኬት ከም ትሪእዎ ዘለኹም ፅቡቅ ፕራይስ ኣክሽን እዩ ዝንቀሳቐስ ዘሎ። ኣብዚ እውን ስእሊ ክነቕምጥ ንኽእል ኢና ሓደ ንእሽተይ ማለት እዩ። ኣብዘን ክልተ ናይ መወዳእታ ፕሪቪየስ ዊክ and ቅድሚ ኣብ ዝነበረት ሰሙን እንድሕር ተሪእናየን እቲ ካንድል ኮንቲኒሽን ከጋጥም ከም ዝኽእል የርእየና ኣሎ። But here ኣብዛ ትሪእዎ ዘለኹም ማለት እዩ ብቦዲ ክሎዝ ገይሩ ኣሎ ማርኬት which is powerful ዝኾነ ቡሊሽ ሞሜንቶም ከም ዘለዎ ወይ ከዓ ማርኬት ንላዕሊ ናይ ምውፃእ ተኽእሎታት ከም ዘለዎ የርእየና ኣሎ። ኦኬ፣ then ናብ ዴይሊ ክንወርድ ንኽእል ኢና። So ኣብ ዴይሊ እቲ ማርኬት እንድሕር ትርእይዎ ተሊኹም ፅቡቅ ዝኾነ ትረንድ እዩ ፎሎው ዝገብር ዘሎ። That's why እየ ኣብ ዝሓለፈ ኣነ ናይ FTMO ቻሌንጅ ቫሪፊኬሽን ክሓልፍ ዝኽኣልኩ ማለት እዩ። Because ፒውር ዝኾነ ትረንድ እዩ ፎሎው ዝገብር ዘሎ። ሞስትሊ ናስዳክ ትሬድ ይገብር ነይረ፣ but ሳላ እዛ ትረንድ እዚኣ ከዓ ናብ EURUSD ተመሊሰ ትሬድ ስለ ዝገበርኩ ፅቡቅ ዝኾነ ዓወታት ሶፎር ኣመዝጊብና ኣለና ማለት እዩ። So እቲ ትረንድ እንታይ እዩ ዘሎ እንድሕር ተልኩምኒ ማርኬት ንላዕሊ ይወፅእ፣ then ሃየር ሃይ ምስ ፈጠረ ከዓ ይመፅእ ናብቲ ዲስካውንት ዞን ማለት እዩ። Then ሃየር ሃይ ይፈጥር፣ ዲስካውንት ዞን ይመፅእ፣ ሃየር ሃይ ዲስካውንት ዞን፣ then ኣብዚ እውን ፅቡቅ ፕራይስ ኣክሽን ተንቀሳቂሱ ዝነበሩ ማርኬት ማለት እዩ። I think ፌል ንክገብር ኤክስፔክት ጌርና ነርና ማለት እዩ። But unfortunately ከም ትሪእዎ ዘለኹም ንላዕሊ እቲ ኣፕ ትረንድ ምንቅስቃስ ናቱ ቀፂሉ ኣሎ ማለት እዩ። So ኣፕ ትረንድ ክሳብ ኣበይ ክኸይድ ይኽእል? ኦኬ፣ ሕጂ ማርኬት ንላዕሊ ዝኸደሉ ዘሎ ምክንያት ኤክስተርናል ሊኩዊዲቲ ስለ ዝረኸበ እዩ። Which is ኣብዚ ታሕቲ ከም ትሪእዎ ዘለኹም ኣብዚ ኤክስተርናል ሊኩዊዲቲ ስለ ዝረኸበ እዩ ንላዕሊ ዝኸይድ ዘሎ ማለት እዩ። So ኔክስት ኣበይ እዩ? እንድሕር ዳ ኣነ ናይ ብሓቂ ገንዘብ ከወፊ ተኮይነ ማለት እዩ። ያ፣ ኦኬ፣ ቁርብ ዙም ክንገብሮ ንኽእል ኢና። I think ካብዚ ከባቢ እዚ። ኦኬ፣ because ሪል ዝኾነ ገንዘብ ተወፍር ተኾንካ it's like ኣብዚ ተመፂኡ፣ ኣብዚ ተመፂኡ ትዕግስቲ ሰዓተካ እዩ ማለት እዩ። ስለዚ፣ ኦኬ፣ ሕጂ ኣብ ዴይሊ እንድሕር ዳ ተመፂኹም፣ ልክ ኣብ ዴይሊ እንድሕር ዳ ተመፂና ካንድል ከመይ ገይሩ ተዓፂልና ኣሎ ኣብዚ እንድሕር ዳ ዝረኣየኩም ሃልዩ፣ ፅቡቅ ዝኾነ ንእሽተይ ስእሊ ሂባትና ኣላ ማለት እዩ። መጀመርያ ማርኬት ሊኩዊዲቲ ወሲዱ ኣሎ፣ which is ኣብዚ ከም ዝረኣየኩም ዘሎ ኣብዚ ኤክስተርናል ሊኩዊዲቲ ኣለና። ዝተፈላለዩ ማርኬት ፌል ገይሩ፣ ፌለር ስዊንግ ሰሪሕሉ ዝነበረ ዞን፣ which is ኣብዚ ማለት እዩ። ሊኩዊዲቲ ኣለና፣ ማርኬት መፂኡ ወሲድዎ ኣሎ። And then ኣብኡ ግምት እቲና ኸዓ ኣብዚኣ ኸዓ ኦርደር ብሎክ ኣላትና ማለት እዩ። እዚኣ ኦርደር ብሎክ ናትና እዚኣ፣ እዛ መስመር እዚኣ እንድሕር ትረኣየኩም ኣላ፣ ዊክ ናይቲ ኦርደር ብሎክ ንወስድ ኣለና። ኦርደር ብሎክ ኣለና። ምናልባት ክሳብ ላዕሊ ተስሚርናዮ ኣብታ ናታ ፍርቂ ናይታ ኦርደር ብሎክ ማርኬት ተንኪፉ እዩ ሪኣክሽን ሂብና ዘሎ። ንእሽተይ ዙም ጌርና እንድሕር ተሪእናዮ ኸዓ ኣብዚኣ ዙም ክንገብራ ኢና። ዋይ ንምንታይ እዩ እቲ ማርኬት ወፂኡ ከምዚ ኢሉ ዘይተዓፀወ? ላይክ ብቦዲ ማለት እዩ። ከምዚ ኢሉ ዘይተዓፀወ ብቦዲ ማለት እዩ፣ ወፂኡ ዘይተዓፀወ። which is ድኾነ ናይ ሪቨርሳል ምልክት ይበና ከም ዘሎ እዩ ዘርኢ ማለት እዩ። Okay, then here, okay, here order block, then so it depend, next ሶኒ ማለት እዩ። ሕጂ በዚ እንድሕር ደኣ ማርኬት እቲ ናቱ ቡሊሽ ሞሜንተም ናይ DXY ተቐፂሉ ኤክስተርናል ሊኩዊዲቲ ምስ ወሰደልና ምናልባት ክንኣቱ ንኽእል ኢና። But ኤክስተርናል ሊኩዊዲቲ ተወሲዱ እውን ኮንቲኒሽን ክኾነሉ ዝኽእል ፕሮባቢሊቲ እውን ኣሎ እዩ። Because ብታሕቲ ኤክስተርናል ሊኩዊዲቲ ወሲዱ and ካብ ኤክስተርናል ኣብ ኤክስተርናል ሊኩዊዲቲ ክኸደሉ ዝኽእል ኣጋጣሚታት ውሑድ እዩ። ኣትሊስት ነዞም ኣብዚ ኣጋጢሞም ዘለዉ ሊኩዊዲቲ ኣብዚ ብዙሕ ኣለና ከም ትሪእዎ ዘለኹም ማለት እዩ። እዚኣቶም ከይወሰደት ኢሉ ማርኬት ገዲፍዎ ክኸይድ ኣይክእል እዩ ማለት እዩ። So ምናልባት ሊኩዊዲቲ ንዓኻትኩም ንኽረኣየኩም ኣነ እቲ ሬክታንግል ዝኾነ ስእሊ እየ ዘቐምጥ ዘለኹ፣ which is ኣብ ነፍሲ ወከፍ ሎው ሊኩዊዲቲ ኣሎ እንድሕር ንብል ተሊና፣ እዚ ማርኬት ከዓ እቲ ዋና ዘንቀሳቐሰሉ ማርኬት ናብ ሊኩዊዲቲ ዘለዎ እንድሕር ዘንቀሳቐስ ተኮይኑ፣ እቲ ናይ ሊኩዊዲቲ ኮንሰፕት ኣብ ዩቲብ ኣትኹም ኣብዚ ቻነል ክትከታተልዎ ትኽእሉ ኢኹም ማለት እዩ። ነዞም ኣብ ዘለዉ ሊኩዊዲቲ ገዲፉ ማርኬት ንላዕሊ ክቕፅል ኣይክእልን፣ ዘይክእለሉ ተኽእሎታት ኣሎ ማለት እዩ። Okay, so yeah, ስለዚ ናይ ሪቨርስ ናይ ምግባር ተኽእሎታት ኣለዎ። መዓስ እንድሕር ተልኩምኒ ኣብ 4 ኣወር ኣብ 1 ኣወር ወሪድኩም እቲ ኮንፊርሜሽን ክትሪኡ ክትኽእሉ ኣለኩም። ምናልባት ሶኒ ኮንፊርሜሽን ተጠቂምኩም ሰሉስ ረቡዕ ትሬድ ክትገብሩ ትኽእሉ ኢኹም። ክሳብ ዓርቢ ዘሎ ትሬደብል ዝኾነ ሰሙን እዩ ማለት እዩ። It depend ዝኾነ ሓድሽ ነገር ኣብቲ ናይ ጋቨርንመንታል ሻትዳውን ናይ ኣሜሪካ ሓድሽ ነውፂ ወይ ከዓ ሓድሽ ነገር ተዘይሃልዩ ክሳብ ዓርቢ ትሬድ ክግበር ይከኣል እዩ። But ኣብዚአን ዲፐንድ ይገበሩ ማለት እዩ። ካልእ ኦኬ፣ ሴል ክንገብር ተኮይና ሶኒ ማርኬት እንድሕር ደኣ ነዛ ፕሪቪየስ ካንድል እዚኣ፣ which is ነዛ ናይ ዓርቢ ካንድል ብቦዲ እንድሕር ደኣ ሶኒ ቦዲ ከምዚ ገይሩ ብቦዲ እንድሕር ደኣ ቡሊሽ ካንድል ስቲክ ገይሩ እንድሕር ደኣ ክሎዝ ተገይርዋ፣ there is continuation ናብ ኤክስተርናል ሊኩዊዲቲ ናይ ምኻድ ተኽእሎታት ኣለዎ ማለት እዩ። Which is ናብቲ ሊኩዊዲቲ ኢልና ኣሚጥናዮ ዘለና ኣብዚ ማለት እዩ፣ ክኸይድ ይኽእል እዩ ማርኬት ማለት እዩ። ኣደርዋይስ እንድሕር ደኣ ብቦዲ ትሕቲ እዛ ናይ ዓርቢ ካንድል ተዓፅዩ ከዓ ሪቨርስ ናይ ምግባር ተኽእሎታት ኣለዎ። ክሳብ ኣበይ ሪቨርስ ክገብር ይኽእል? It depend። ሓደ ክሳብ ኣብዚ ኣንሚቲጌትድ ዝኾነ ብሎክ ናትና ኣብዚ ክሳብ ኣብዚ ክመፅእ ይኽእል እዩ ማለት እዩ። Which is እዚ ስሚርና ካብዚ ክሳብ ኣብዚ OTE ናትና ስሚርና ንረኽቦ ንኽእል ኢና። እቲ ውሑስ ዝበሃል ማለት እዩ። እቲ ተኽእሎታት ናቱ ማርኬት ክሳብ ኣብዚ ኢኩሊብሪየም ዝበሃል ዞን ናይ ምምፃእ ተኽእሎታት ኣለዎ ማለት እዩ። ኣብ ግምት እቲኹም ካብ ኮንፊርሜሽን ርኢኹም ክትጥቀሙ ትኽእሉ ኢኹም፣ ትሬድ ክትገብሩ ትኽእሉ ኢኹም፣ ባክ ቴስት ክትገብሩ ትኽእሉ ኢኹም፣ ብዴሞ ድዩ ብሪል ላይፍ ማለት እዩ። So ኣብዚ ታሕቲ እዚ ምስ መፅኻ ካልእ ኮንፊርሜሽን፣ ሕጂ ሞስትሊ ብዊክሊ ኣውትሉክ ጥራይ ርኢና ትሬድ ክንገብር ስለዘይንኽእል፣ መዓልታዊ ማርኬት መፅናዕቲ ጌርካ ኢኻ ትሬድ ትገብር። So but ባይ ክገብር ተኮይነ ኣነ ናይ ብሓቂ ገንዘብ ክእቱ ተኮይነ ከዓ ማርኬት ኣትሊስት ናብዚ ከባቢ እዚ ክመፀለይ ክኽእል ኣለዎ ማለት እዩ። ናብዚ ሚቲጌሽን ብሎክ ናትና ኣትሊስት ክሳብ ኣብዚ 61፣ I think ፖይንት ኦፍ ኢንተረስት ኢልና ኣብዚ ክንፅሕፈሉ ኢና። ክሳብ ኣብዚ ፖይንት ኦፍ ኢንተረስት ኢለ ፅሒፈሉ ዘለኹ ማርኬት ክሳብ ኣብኡ ክሳብ ዝመፀለይ ክፅበ ክእል እየ። ብላዕሊ ከዓ ክሳብ ኮንፊርሜሽን ዝበኒ ክፅበ ክእል እየ ምስ DXY ማለት እዩ። So DXY እቲ ዘለዎ ተኽእሎታት ኔክስት ሰሙን ምስቲ ናይ ኣሜሪካን ክሳብ ኣብዚ ወሪዱ ምናልባት ክዕፆ ክእል እዩ። Or እንድሕር ደኣ ሶኒ ቡሊሽ ተኮይኑ ከዓ It depend external liquidity ክወስደልና እሞ መጀመርያ ድሕሪኡ external liquidity ወሲዱ reverse ክገብር ናብዚ discount zone ክንፅበ ኢና ማለት እዩ። So ሶኒ check ገበርዎ ኢኹም። ኣነ ሕጂ mostly ሶኒ trade ኣይገብርን እየ because ሓድሽ ሰሙን እዩ። እቲ OHLC ዝበሃል እውን ኣለና፣ which is open high low close ዝበሃሉ ብ weekly መልክዑ ክትሪኦ ከለካ ከዓ ከም confirmation ሶኒ ስለ ትጥቀመሉ just እዚኣ ኣብ ግምት እትኢኹም DXY check ግብርዎ ማለት እዩ። And so DXY እንድሕር ተሰሪሕና ናብ Euro USD ክንከይድ። Euro USD ብዙሕ ግዜ ክወስደልናኒ because DXY ኣብ ጎኒ ከነቐምጦ ኢና ማለት እዩ። ስለዚ እቲ ናተይ TradingView ኣብ ክልተ split ክገብሮ እየ ማለት እዩ። Then ኣብዚ ሓደ DXY ኣለና፣ ኣብዚ ከዓ Euro USD ክህልወና እዩ ማለት እዩ። Because ንምንታይ Euro USD መሪፀ? Mostly እቶም ናተይ ናይ VIP ተምሃሮ፣ I think if you guys ኣብዚ እንድሕር ዳ ተሊኹም፣ DXY Euro USD እዮም trade ዝገብሩ። And yeah, I think ገለገለ ኣገዳሲ ዝብሎ ነጥብታት እውን ንዓቶም ኣብዚ ክገድፈሎም ተኽኢለ ማለት እዩ። And yeah, ንዓኻትኩም እውን ብተመሳሳሊ ማለት እዩ። So Euro USD እውን ኣብዚ ሕጂ እዋን እውን ኣነ trade ይገብር ኣለኹ እየ። So let's see Euro USD ንርአ፣ እንድሕሪኡ ናብ ካልእ ክላስና ከይድና ማለት እዩ። So Euro USD ኣብ DXY depend ጌርና ኢና analyze ክነውፅእ። So yeah, ኣብ ዝሓለፈ the best trade ካብ ዝወሰድክዎ ማለት እዩ፣ እዚ trade ገይረዮ ማለት እዩ። ንላዕሊ እውን ኣብዚ ከባቢ እዚ እውን trade ገይረ ነይረ ማለት እዩ። And thank you. And yeah, I think እቲ ኣብ trend ዘሎ ኣብ DXY ዝረኣናዮ እዩ። ኣብ Euro USD ከዓ እቲ በንጻሩ ንታሕቲ ገጹ market ወርደልና ኣሎ፣ downtrend ኣለና። Then it's pure ብጣዕሚ ጽቡቕ ምንቅስቃስ ዘለዎ። I don't know, even ካብ back ካብ 2020 ገለመለን ከባቢ፣ ካብ 2022 ዘይተጋጌ pure ዝበሃል ምንቅስቃስ ናይ market I think ኣብዚ ኣብ ዝሓለፈ ወርሒ ጽቡቕ Euro USD ዝንቀሳቐስ ዘሎ። I think ሓደ ሓደ ግዜ ንላዕሊ ትኽ ኢሉ ዝኸይድ፣ ሓደ ሓደ ግዜ ንታሕቲ ይኸይድ፣ ሓደ ሓደ ግዜ manipulation ይበዝሖ። ኣብ ዝሓለፈ ሰሙን confirmation እውን pure ዝኾነ confirmation እዩ ዝበካ። ድሕር ተሪእኽሞ ኣብ DX ኣብዚ Euro USD ኣቲና ነዚ እዩ ዝመስል እቲ downtrend ዘሎ ማለት እዩ። Market ንታሕቲ ይወርድ፣ ናብ discount ናብ premium zone ይኸይድ፣ ካብ premium zone ይወርድ። So I think swing traders እንድሕር ደኣ ናይ 4 ሰዓት ናይ ሓደ መዓልቲ trade ዝገብሩ ተልዮም፣ I think ብዙሕ ገንዘብ ዝሰርሕሉ ወርሒ ከይኮነ ክተርፍ እዩ ማለት እዩ። Okay, so DXY እንድሕር ደኣ ንታሕቲ ክወርድ እዩ ኢልና expect ንገብር ተሊና፣ Euro USD ምስ ዶላር ተቃራኒ ክሳብ ዝኾነ ንላዕሊ ናይ ምውፃእ ተኽእሎታት ኣለዎ እዩ። The reason why እንድሕር ደኣ ተልኩምኒ፣ ኣብ ዝሓለፈ ኣነ እውን ዝተፀበኽዎ ክሳብ መወዳእታ እውን trade ዝገበርክዎ ማለት እዩ፣ ካብዚ ከባቢ እዚ እዩ ነይሩ። ነዚ ኣብዚ ከባቢ ዘሎ liquidity ክሳብ ዝወስደለ እየ expect ገይረ ነይረ ማለት እዩ። ከም ትሪእዎ ዘለኹም ከዓ እቲ market መፂኡ ኣሎ ማለት እዩ። So liquidity ወሲድልና ኣሎ ማለት እዩ። Okay, then liquidity ወሲድልና ኣሎ። ብላዕሊ እውን ተመሳሳሊ I think ምስ VIP ተዘራሪብና ነርና liquidity እዚ ክወስድ ከሎ ማለት እዩ። Okay, so ንላዕሊ ክምለስ ይኽእል እዩ፣ but ምስ DXY እንድሕር ኣነፃፂርኩም ተሪኢኹምዎ ግን፣ zoom ተጌርናዮ ኣብዚ ናይ daily candle፣ እታ previous day which is ናይ ዓርቢ ማለት እዩ፣ ነታ ናይ ሓሙስ ካንድል ብቦዲ ዓፅያታ ዘላ፣ which is ቤሪሽ ናይ ምቕፃል ተኽእሎታት ኣለዎ እዩ። ክሳብ ኣበይ ክኸይድ ይኽእል? Like it depend, because ማርኬት ኣብ ዩሮ USD እታ ቀንዲ ፊል ክገብራ ደልዩ ዘሎ ዞን እዛ ከባቢ እዚኣ እያ፣ which is inversion fair value gap ኣብ ዘለና ማለት እዩ ኣብ ዴሊ። So ምናልባት ኣብዚ ከባቢ እዚ ፊል እንድሕር ተገይሩ፣ it depend፣ እቲ ኮንፊርሜሽን ርኢኹም ባይ ክትገብሩ ትኽእሉ ኢኹም። ሴል ንምግባር እንድሕር ተኮይኑ ከዓ ብተመሳሳሊ ኣብ DXY ከም ዝረኣናዮ ማርኬት እንድሕር ተመሊሱ ናብዚ ኣንሚቲጌትድ ዝኾነ ዞን ወይ ከዓ ናብዚ ናትና ሚቲጌሽን ብሎክ ብዴይሊ ፎርም ዘሎ እንድሕር ተመሊሱ ፊል ተገይርልና፣ ኣብ 4 ኣወር ተወሪድኩም እውን ዝተፈላለየ ፌር ቫሊ ጋፕ፣ ዝተፈላለየ PDRs ክትረኽቡ ኢኹም። Then ኣብኡ ዲፐንድ ጌርኩም ከዓ ትሬድ ክትገብርዎ ትኽእሉ ኢኹም። But እቲ ዘሎ ስእሊ ግን I think ብጣዕሚ ፅቡቅ ዝኾነ ፕራይስ ኣክሽን እዩ ዘሎ። ስለዚ ብዙሕ ኮምፕሊኬትድ ክሳብ ዘይኮነ ማርኬት ምፅባእ እዩ። ናብቲ ናትና ኢንቨርዥን ፌር ቫሊ ጋፕ ኣለና፣ ኣብዚ ናይ ምምፃእ ተኽእሎ ኣለዎ። ወይ እውን ንላዕሊ እንድሕር ደኣ ከምዚ ዘለዎ ዳውን ትረንድ ክቕፅል እንተኮይኑ ፕራይስ ኣክሽን ናቱ ከዓ ካብዚ ዘለዎ ንላዕሊ ክምለስ ይክእል ኣለዎ። Then ክትኣትዉ ትኽእሉ ኢኹም ንታሕቲ ማለት እዩ። Yeah, it's fine። ብኣናላይስ እንድሕር ኣተጋጊኻ ሓደ ግዜ ጥራይ ኢኻ ክትጋገ ትኽእል። እንድሕር ደኣ ኢምፓሽንት ተኾንካ፣ which is ሳይኮሎጂካሊ ንትሬዲንግ ተዘይተዳሊኻ ግን ብዙሕ ግዜ ኢኻ ክትጋገ ትኽእል ማለት እዩ። ስለዚ ኣብ ኣናላይስ ዴይሊ ባያስ ናትካ ተጋጊኻ it's fine። 1% ሪስክ ክትገብር ተኾንካ ሓደ ግዜ ጥራይ ኢኻ 1% ክትኸስር ትኽእል ማለት እዩ። Okay, I don't know how this camera work. Okay. Yeah, I think hi ትብሉ ዘለኹም ሰባት፣ okay, thank you። ኣነ እውን ሰላም ኢለ ክኣቱ ከለኹ ድሕሪት ምልስ ኢልኩም እዚ ላይቭ ተሪእኹሞ ብዙሕ ትምህርቲ ኣቐሚጥና ኣለና ብዛዕባ እቲ ስፔሻል ነቶም ቤዚክ ነቶም ጀንበርቲ እውን ኣብ ግምት እቲናዮ እዚ ላይቭ ጀንቢርናዮ። ነቶም ኣብ ዝለዓለ ደረጃ ዘለዉ ትሬደራት ጥራይ ኣይኮናን ከነካቶም ንፍትን ዘለና ማለት እዩ። Yeah, ማይ መሳል እናሰተኹም guys, I know it's boring ከምዚ ዓይነት ክላስ፣ but ገንዘብ ምስራሕ ምስ ጀንበርኩም ግን yeah, I think like ኣብ ህይወተይ ክንዲ ዝኣክል ገንዘብ ተሰሪሐ ኣነ ኣኽለኒ እዩ። Like ነፀላይ ሒዘ ምስ ተፈጥሮ ኢንጆይ ምግባር እዩ ኣብ ዝበልኩም ደረጃ like ወርሓዊ ደሞዝ ናትኩም ክኸውን ይኽእል እዩ ማለት እዩ። So yeah, so ንቐፅል። ዩሮ USD በዚ መልክዕ ሰሪሕና ኣለና ማለት እዩ። እቲ ኮንፊርሜሽን ዲፐንድ ይገብር እዩ፣ but ዊክሊ ኣውትሉክ ናትና ግን ነዚ ይመስል። ኣብ ቀፃሊ እናስፋሕናዮ እናስፋሕናዮ ከይድና እቲ ላይፍ ኣብ ግምት ናትና ማለት እዩ። So ካብዚ ናብ yeah, like specifically ክሰርሓልኩም ትደልይዎ ተልዩ USD JPY ካልእ ኣብ ኮመንት ክፅሑፉለይ ትኽእሉ ኢኹም። Because እንድሕር ደኣ you guys እንድሕር ደኣ ትሬድ ዘይትገብርዎ ትኾንኩም ናብ ጊቭ ኣወይ ምታን ክንከይድ ኣብ ኮመንት ተፂሒፍኩምለይ ጥራይ ከነብል ኢና ማለት እዩ። Okay, USDJPY, let's go. USDJPY ብሓደ ኮይና ንስራሕ። Plus here, USDJPY. Forex, I think, yeah, USDJPY is here. እዚ USDJPY ከዓ mostly ምስ፣ I think mostly ጥራይ ኣይኮነን፣ ዳርጋ መብዛሕትኡ ፐርሰንት ብኮሪሌሽን ክትሪኦ ከለኻ ኣንጻር ኮሪሌትድ ምስ EURUSD እዩ ወይ ከዓ ምስ ዶላር ዝንቀሳቐስ ዓይነት ማርኬት እዩ ማለት እዩ። So yeah, I think ዝኾነ ስእሊ መጀመርያ ክንወስድ ማለት እዩ። ስፒን ነዊሕ ግዜ ገይረ ኣለኹ USDJPY ማርኬት ኣናላይዝ ካብ ዝሰርሕ ማለት እዩ። ምስ GBPUSD, which is ምስ ናይ ብሪቲሽ፣ which is Great British Pound ምስ ኣሜሪካን ዶላር ትሬድ ኣብ ዝገብረሉ ዝነበርኩ እዋን ከም ኮሪሌሽን ጥቀመሉ ስለ ዝነበርኩ። But ንርአ። Okay, so weekly መጀመርያ ሰሙናዊ ማለት እዩ። ማርኬት ከም ናይ DXY ማለት እዩ፣ እቲ ናቱ ፕራይስ ኣክሽን which is higher high, higher high እናፈጠረ እዩ ዝኸይድ ዘሎ። ነቲ unmitigated ዝኾነ ዞን ወይ ከዓ ነቲ premium and discount፣ PD ዝበሃል ከዓ ሪስፔክት እናገበሮ ይኸይድ ኣሎ ማለት እዩ። Okay, ብዘይካ ኣብ ዝሓለፈ ክልተ ሰሙን ማርኬት ቡሊሽ ነይሩ። So according to the latest price action ድሕር ደኣ ትፅቢት ተገርና ማርኬት ኣትሊስት ንድሕሪት ናይ ምምላስ ተኽእሎታት ኣለዎ። ምናልባት ኣብ ሰሙን እዚ ዘይክኸውን ይኽእል እዩ፣ ኔክስት ሰሙን ክኸውን ይኽእል እዩ ማለት እዩ። But ምስ DXY ዲፐንድ ጌርና ኢና ክንዛረብ ዘለና፣ ምክንያቱ እዚ ምስ DXY ዝንቀሳቐስ ማርኬት ክሳብ ዝኾነ ማለት እዩ። So እንታይ ኣለና ኣብዚ ድሕር ደኣ ተልካኒ፣ yeah, I think ሓደ ሓደ ግዜ ኢንቨርዥን ፌር ቫልዩ ጋፕ ኣለና ኣብዚ። ማርኬት ንላዕሊ ወፂኡ፣ then ሪስፔክት ክግበር ዝነበሮ ፌር ቫልዩ ጋፕ ዲስሪስፔክት ቫዮሌትድ ገይሩ ከዓ ንታሕቲ ወሪዱ ማለት እዩ። ስለዚ ኢንቨርዥን ፌር ቫልዩ ጋፕ ረኺብና ኣለና ማለት እዩ። So ማርኬት ነታ ኢንቨርዥን ፌር ቫልዩ ጋፕ ተጠቂሙ ንድሕሪት ናይ ምምላስ ተኽእሎታት ኣለዎ ማለት እዩ። ካልእ ማርኬት እቲ ናቱ ኣብ ዴይሊ ማለት እዩ፣ ዊክሊ ስለ ዝኾነ like that much ትኽክል ዘይክንከውን ንኽእል ኢና ማለት እዩ። ኣብዚ ማለት እዩ ከም ትሪእዎ ዘለኹም እቲ ቡሊሽ ካንድል ኣለና ናይ ዓርቢ ማለት እዩ። So ኣውቶማቲካሊ ካብ ሶኒ ሰሉስ ንድሕሪት ዘይክምለስ ይኽእል እዩ። ምስ DXY ዲፐንድ ጌርካ፣ ምስ DXY እንድሕር ደኣ ንላዕሊ ተወፂኡ፣ which is external liquidity ክወስድ እንድሕር ደኣ ንላዕሊ ተወፂኡ፣ USDJPY እውን እንታይ ክገብር እዩ? ንላዕሊ ክወፅእ እዩ። Why? Because ነዛ ኢንቨርዥን ፌር ቫልዩ ጋፕ እዚኣ ኣትሊስት ኣብቲ ፌር ዝበሃል ፕራይስ ወይ ከዓ እቶም ሪቴል ትሬደርስ ፌር ኢሎም ዝሓስብዎ ፕራይስ ካብ ፊል ዝገብር፣ ከምኡ እውን እቶም ማርኬት ሜከርስ እኹል ናቶም ፅዕነት ወይ ከዓ ሾርት ፖዚሽን ናቶም ክሳብ ዝፅዕኑ ንላዕሊ ክወፅእ ይኽእል እዩ ማለት እዩ። እቲ ማርኬት ማኒፑሌት ክገብርዎ ይኽእሉ እዮም ማለት እዩ። Then ምስ ወፀ እንድሕር ደኣ ነዛ ኢንቨርዥን ፌር ቫልዩ ጋፕ እዚኣ ናትና ነቲ ብቦዲ እንድሕር ደኣ ቫዮሌትድ ክገብሮ ተጀሚሩ፣ that means ዝኾነ ጠንቂ ኣሎ ማለት እዩ። So it's better short ተዘይገርካ ማለት እዩ። ምክንያቱ እቲ ናይ ኣሜሪካ at the same time ትራምፕ ኣብ ስልጣን ምህላው፣ ያ፣ እቲ ማርኬት ሪያሊቲ ይኮነን ዝነብር ዘሎ፣ እቲ ፀላውነት ናይቲ መንግስቲ ናይቲ ኣሜሪካ ስለ ዘሎ ማለት እዩ። ስትሮንግ ዝኾኑ ዲፕሎማሲ እዩ ዘለዎ፣ ስትሮንግ ዝኾኑ ዓበይቲ ካምፓኒታት እዩ ሊድ ዝገብር ማለት እዩ። Then it depend፣ ዶላር ንኸይወድቕ ብዙሕ ፃዕርታት እዮም ዝገብሩ ማለት እዩ። ስለዚ ኣብቲ ኢቨንት ኣብቲ ሃዋህው ዲፐንድ ጌርካ ድሕርና ብቦዲ ክሎዝ ተገይሩ ትክክል ኣይኮነትን። እዛ ፖይንት ኦፍ ኢንተረስት ረኪብና ዘለና ከይዱ ሪስፔክት ተገይርዋ and ላዕሊ ተሓት ኢሉ ሪስፔክት ተገይርዋ እዛ ናትና ኢንቨርዥን ፌር ቫልዩ ጋፕ፣ there is possibility እቲ ማርኬት ንድሕሪት ናይ ምምላስ ማለት እዩ። ንድሕሪት ምስ ተመልሰ ኣነ ባይ ክገብር እንድሕር ዳ ተልካ ከዓ፣ ያ፣ I don't know, like ንኩልኻትኩም ኣመልኪተ ዝዛረብ ዘሎ ማለት እዩ። ኣነ ተዝኸውን ኢለ እየ ዝሰርሓልኩም። ስለዚ እቲ ናትኩም ውሳነ፣ እዚ ናተይ ከም መበገሲ ከም ስእሊ ክትጥቀሙ እንትኽእሉ እዮም፣ ከም መበገሲ ስእሊ ማለት እዩ። So ባይ ክገብር ተኮይነ ከዓ ምናልባት ማርኬት ተመሊሱ ንሕና ናብዚ ከባቢ እዚ which is ኦርደር ብሎክ ኣለኒ ብዚ ማለት እዩ። መፂኡ ኦርደር ብሎክ ንብሎ ንኽእል ኢና። ሕጂ ዝተፈላለየ ስም፣ ሚቲጌሽን ብሎክ ብዴይሊ ፎርም እውን እዩ ክኸውን ዝኽእል፣ ኣንሚቲጌትድ ብሎክ ክኸውን ይኽእል እዩ። But ኦርደር ብሎክ ኣለና፣ መፂኡ ሪስፔክትድ ተገይሩ እዩ፣ ሚቲጌትድ ተገይሩ እዩ። But I think ኣብዚ ተመፂና፣ ያ፣ ኦኬ፣ ኦ ያ፣ ብሰሙናዊ ኢና ፀኒሕና። ኣብ ዴይሊ ፅቡቅ ዝኾነ ፕራይስ ኣክሽን ይህብና ዘሎ። ስለዚ ያ፣ ሾርት ክትገብር ትኾንካ ማርኬት ኣብዚ ፖይንት ኦፍ ኢንተረስት ኣቕሚጥናሉ ዘለና እዩ። ባይ ክንገብር ተኮይና ኸ ዲፐንድ፣ ኣብዚኣ እውን ሓንቲ ኦርደር ብሎክ ኣላትና ማለት እዩ። ነዚኣ ኦርደር ብሎክ እዚኣ ሊኩዊዲቲ ወሲዱ ማርኬት እንድሕር ዳ ነዛ ኢንቨርዥን ፌር ቫልዩ ጋፕ ኣብዚኣ ዘላ ሪስፔክት ክገብራ ጀሚሩ ኸ ነዚኣ ርኢኻ፣ then ድሕሪ ሪስፔክትድ ምስ ተገብረት ናትካ ፖይንት ኦፍ ኢንተረስት ኢኻ ናብ ካልእ ፖይንት ኦፍ ኢንተረስት፣ ካብ ሓደ PDRA ናብ ሓደ PDRA፣ ካብ ኢንተርናል ሊኩዊዲቲ ናብ ኤክስተርናል ሊኩዊዲቲ ታርጌት እናገበርካ ነቲ ማርኬት ምንቅስቃሳት ናቱ ትንቀሳቀሱ። ክትኸስር ትኽእል ኢኻ፣ ክትጋገ ትኽእል ኢኻ ኣብ ኣናላይስ። It's fine because that's why ኢኻ ሪስክ ማናጅመንት ኣቕሚጥካ ዘለኻ፣ ሪስክ ፕላን ኣቕሚጥካ ዘለኻ ማለት እዩ። So thank you guys. I think I'm done for today. And yeah, ክንደይ ግዜ ከም ዝወስድ፣ ናይ መጀመርያ መዓልትና እዩ። ክንደይ ግዜ ከም ዝወስድ ዊክሊ ኣናላይስ ኣብ ላይፍ ንክትገብር፣ ንዓይ ሞስትሊ ተን ኣነ ትሬድ ዝገብረን ስለ ዘብሎ፣ ያ፣ ኣብ ውሽጢ 1 ሰዓት 2፣ 3 ክሳብ 4 ዝኸውን ፔር ክንገብር ኢና ኣናላይስ ኢለ ነይረ። But I think ኔክስት ቁሩብ ፍጥነት ክንውስኸሉ ክንፍትን ኢና ማለት እዩ። And yeah, I think ንስኻትኩም ክተብሉ ትኽእሉ ኢኹም። So ናብ ናትኩም ኮመንት ክምለስ ይኽእል እየ። ዝኾነ ስፔሻል ዝኾነ ሕቶ ተሊኩም ክትሓቱኒ ትኽእሉ ኢኹም። But ሕጂ ስራሕ ትሬደር ከም ሙሉእ ስራሕ ክትሕዞ ትኽእል ዶ? ትሬደር ንምዃን እንታይ ዓይነት ኣገባብ ወይ ትምህርቲ እዩ ክዕውተካ ዝኽእል? ያ፣ ፅቡቕቲ ሕቶ ማለት እዩ። ዋሪ ሓበሻ፣ ፅቡቕ ሕቶ ማለት እዩ። ያ፣ I think እታ ቀዳመይቲ ሕቶ ክምልሰልካ ክእል እየ። ስራሕ ትሬደር ከም ሙሉእ ስራሕ ክትሕዞ ትኽእል ዶ? ሕጂ ካብ it depend ኣበየናይ ሃዋህው ኣለኻ ማለት እዩ። It's like ሕጂ ንኣብነት 100 ዶላር የብልካን፣ 200 ዶላር የብልካን፣ 1000 ዶላር የብልካን። ኦኬ፣ መበገሲ ገንዘብ ዝበሃል ኣሎ ኖ? መበገሲ የብልካን፣ then ትሬደር ክኸውን እየ ተልካ እቲ ናይ ገንዘብ ፅዕነት ስለ ዘለካ፣ እቲ ደይ ቱ ደይ እቲ መዓልታዊ ህይወት ናትካ ሲ ክትነብር ትኾንካ ገንዘብ ከድልየካ እዩ። So እቲ ናይ ገንዘብ ፅዕነት ኣለካ and automatically ካብ ትሬዲንግ ገንዘብ ክሰርሕ እየ and ሰርቫይቭ ክገብር እየ ክነብር እየ ተልካ ተወሳኺ ፕሬሸር እዩ ዝኾነካ፣ ፅዕነት ዝኾነካ። It's ሙሉእ ብሙሉእ ትሬዲንግ ጥራይ ካብ ዜሮ ጀሚራ ኣብ ትሬዲንግ ክኸይድ ይከኣል እዩ። That is impossible ዝበሃል ነገር የለን እዩ። ኦኬ፣ ግን ሞር ዝያዳ ከም ኣታዊ ክሳብ ጀነሬት ትገብረሉ ኣታዊታት ክሳብ ትረክብ ከም ተወሳኺ ስራሕ ሰሪሕካዮ ተመራፂ እዩ። But እንድሕር ደኣ ኦኬ ናይ 100,000 ፈንድድ ትሬደር ትኾንካ፣ ናይ 100,000 ፈንድ ትሬደር ተኾንካ ወይ ስቴብል ዝኾነ ኣታዊ ተልካ ክሳብ 500፣ 200፣ ላይክ እቲ መነባብሮ ይፈላለዩ ነው። ኣብ ኣፍሪቃ 100 ዶላር ወርሒ ከንብረካ ዝኽእል እንተኮይኑ ኣትሊስት እቲ መዓልታዊ ህይወት ናትካ ደይፀሉ ኣታዊ እንድሕር ዳ ተሊካ፣ which is ሰርቫይቭ ክገብር ዝኽእል፣ ድሕሪኡ ኣትሊስት ክሳብ ክልተ ሰለስተ ወርሒ ኣብ ፕሮግረስ ጌርካ ትሬዲንግ፣ ስፔሻሊ ከዓ ኣቐዲምካ ተማሂርካ፣ ኦኬ፣ ከይተማሃርካ ትሬዲንግ ዋላ ኣታዊ ይሃልኻ ወይ ዋላ ገንዘብ ይሃልኻ ከም ፉል ታይም ስራሕ ክሰርሖ ይትኽእል ኢኻ። ቢካዝ እንታይ ዓይነት ሪስክ ሒዘልካ ይመፅእ ኣይፍለጥን እዩ። ኣብ ዝኾነ ግዜ ከዓ ከም ሰብ መጠን ትጋገ ኢኻ፣ ኦኬ፣ ክሳራ ኣጋጥመካ እዩ። ሶ ድሕሪ ክሳራ ኮምፕሊትሊ ክትወድቕ የብልካ ማለት እዩ። So it's like it depend, but ከም ፉል ታይም ግን ክሰርሖ ትኽእል ኢኻ። ኣብነት ኣብዚ ሕጂ እዋን ኣነ ዘለኽዎ ከም ፉል ታይም ክሰርሖ ክእል እየ ማለት እዩ። And mostly እውን ዝሰርሖ እየ ማለት እዩ። ምናልባት ገለ ኣብ ናይዚ ሃገር ዝነብረሉ ዘለኹ ሕጊ ኣሎ። Like ክልተ መዓልቲ ገለ ክሰርሕ ክትኽእል ኣለካ ኣብ ሰሙን ይብሉካ እዮም። ኢንቴግሬሽን እዩ ዝበሃል፣ which is ምስቲ ሕብረተሰብ ትነብረሉ ዘለኻ ናይቲ ሃገር፣ for the respect of the community፣ ሕብረተሰብ ናይቲ ትነብረሉ ዘለኻ ሃገር ንናቱ ክብሪ ፓርቲሲፔት ክትገብር ኣለካ፣ ክትሳተፍ ኣለካ ስለ ዝብሉካ፣ ያ፣ ጀስት ፉል ታይም ሰርሓሉ እየ ክብለኩም ኣይደልን ማለት እዩ። But 100% ፉል ታይም ክሰርሓሉ ትኽእል ኢኻ። But ፕሮግረስ የድልዮ ማለት እዩ፣ ከይዲ። ትሬደር ንምዃን እንታይ ዓይነት ኣገባብ? ያ፣ ትሬደር ንምዃን ላይክ ብዙሕ ኤክስፕላኔሽን እዩ ዘድልዮ። ሆፕፉሊ ንቐፃሊ እናተንከፍና ክንከይድና ማለት እዩ፣ ወይ ከዓ ርእሱ ዝኸኣለ ቪድዮ ክሰርሓልኩም ይኽእል እየ ማለት እዩ። Okay, so I think guys ብዛዕባ where did you learn about trading? Yeah, especially where I was living in Ethiopia. ኣብ ኢትዮጵያ ኣብ ዝነብረሉ ዝነበርኩ እዋን እየ ተማሂረ። And yeah. Session, okay, it's fine. So thank you for everything you did to the community. So my question is, what type of strategy did you use, and also what time frame, higher time frame or lower time frame? Thank you. Yeah, like basically ከም መበገሲ ማለት እዩ፣ እቲ ፅንሰ ሓሳብ ኣነ ዝጥቀመሉ ናይ ICT እዩ። ICT ዝበሃል ዓይነት ኮንሰፕት ድሓር ባዕልኻ ዲቨሎፕ ምስ ገበርካዮ ናብ ስትራተጂ ዝቕየር ፅንሰ ሓሳባት እየ ዲፐንድ ገይረ ነቲ ማርኬት ፕሪዲክት ዝገብሮ ወይ ከዓ ከንብቦ ዝፍትን ማለት እዩ። So ያ፣ ተመፂኻ ግን ድሕር ICT ኣድቫንስድ ብዝኾነ መልክዑ ተማሂርካዮ፣ ንኣብነት ኣነ ካብ ዝተምሃርክዎም ዓይነት ከንብቦም ዝኽእል ዓይነት እቲ ስማርት ማኒ ኮንሰፕት እዩ ዝበሃል። Which is ስማርት ማኒ ኮንሰፕት ማለት ንማርኬት ኣብ ክንዲ ከም ተራ ትሬደር ዓበይቲ ባንክታት፣ ዓበይቲ ማርኬት ሜከርስ ወይ ከዓ ኢንሳይደርስ ዝበሃሉ፣ እቶም ናይ ውሽጢ ዝበሃሉ ትሬደራት፣ እቶም ቢልዮንስ ዝንቀሳቐሱ ዓበይቲ ባንክታት ከመይ ዓይነት ምንቅስቃስ ተጠቂሞም እዮም ትሬድ ዝገብሩ ዝብል ዓሸራታት ኢኻ ተፅንዕ ማለት እዩ፣ ወይ ከዓ እቲ ናቶም መንገዲ ኢኻ ተፅንዕ። And that makes you smart money trader ከዓ ይገብረካ ማለት እዩ፣ which is ካብቶም 90% ዝበሃሉ ሪቴል ትሬደርስ፣ ናብ ሪቴል ትሬደርስ ኢና፣ but ካብቲ ቅድሚ ሕጂ ዝነበረ ቪው ናይ ትሬደራት፣ which is ንማርኬት ክሳይ ዘንቀሳቐሱ፣ which is ትሬደራት እዮም ንማርኬት ዘንቀሳቐስዎ ካብ ዝብል ወፂኻ ማርኬት ሜከርስ፣ እቶም ዓበይቲ ማርኬት ሜከርስ፣ እቶም ናይ ኢንሳይደርስ ዝበሃሉ ቢልዮንስ ገንዘብ ዘንቀሳቐሱ ካምፓኒታት እዮም ዘንቀሳቐስዎ። እቲ ናቶም ስልቲ እንታይ ይመስል ኣፅኒዕኻ ኢኻ ትሬድ ትገብር ዝብል ሓሳብ እዩ ማለት እዩ። So thank you guys. Is the CTI prop firm regulated? Yeah, I think CTI ኣብዚ ሕጂ እዋን so far ኣነ ካብ ረኺበዮም ዘለኹ ፕሮፕ ፊርም፣ I think ምስኣቶም እውን ፈንድድ ኮይነ ፅቡቕ ፔይኣውት ረኺበሎም ኣለኹ። ደሓን ዝኾኑ እዮም። ያ፣ ፈንድድ ፕሮፕ ፊርም ኩላቶም ፀገማት ኣለዎም። ያ፣ ላይክ ሕግታት የብዝሑልካ፣ ሓደ ሓደ ግዜ ከምዚ ኒውስ ገለ ብሉካ እዮም። But swing trader ትኾንካ፣ which is ያ ንኣብነት ኣብ ናይ FTM እውን ድሕራ ተኸይድኩም ናይ swing trader and high leverage ዘለዎ ኖርማል ኣካውንትን እዩ ዘለዎ። ሕጂ it depend እንታይ ዓይነት ኣካውንት ትወስድ። But CTI regulated እዮም። Regulated ጥራይ ዘይኮኑ ከዓ licensed እዮም እውን ኣብዚ ሕጂ እዋን ባክ ካብ 2018 ጀሚሮም እዮም prop firm ነይሮም። And ፅቡቕ ነገሮም ከዓ እቲ እንታይ ዝበሃል ኣለዎም እዩ፣ like one phase, two phase and automatically funded ክትኾንሉ ትኽእል ስቴፓት ስለ ዘለዎም እዮም ተመራፂ ዝገብሮም። But advertise ክገብረሎም ኣይደልን፣ ኣይከፈሉንን። Okay, so just ግን ትክክለኛ ዝኾነ እቲ እንታይ ዝበሃሎም፣ ትክክለኛ ዝኾነ ናቶም ሊንክ ገዲፈልኩም ኣለኹ። ብዛዕባ giveaway ንዛረብ ማለት እዩ። Like giveaway፣ ሰሙናዊ giveaway ክንገብር ኢና፣ ናይ 10,000 ማለት እዩ፣ ወይ ከዓ ናይ ከባቢ ካብ 50 ዶላር ክሳብ 60 ዶላር ክሰደልኩም እዩ ማለት እዩ። And how፣ ብኸመይ እዩ እንድሕር ተልኩም፣ it's like ያ ኩሉ ፕሮግራም ኣብዚ ቻነል ዘቕርቦ ፕሮግራማት ማለት እዩ፣ ያ ንዓይ for fun እዩ። Okay, ክሕግዝ ስለ ዝደሊ፣ ክምህር ስለ ዝደሊ፣ ኣነ ካበይ ከም ዝመፃኹ ስለ ዝፈልጥ እየ at least ዳልወልኩም ማለት እዩ። And እቲ fairness ዝበሃል ከ ኣሎ፣ ርትዓዊ ዝኾነ ያ I think ሂወት ደቂ ሰብ ኩላቶም ግብኦም እዩ ስለ ዝብል እየ ማለት እዩ። So እዚ ቻነል ነቶም ኣብዚ ቻነል ትከታተሉ ሰባት፣ ነዚ ቻነል ትከታተልዎ ሰባትን ያ like ናትኩም ጌርኩም ክትርእይዎ ትኽእሉ ኢኹም ማለት እዩ። So እዚ ቻነል ሕጂ ኣብ ዝሓለፈ monetized ኮይኑ ኣሎ። Monetized ክኸውን ከሎ ያ ንስኻትኩም ዝረኣኹሞ ቪዲዮታት እዩ monetized ኮይኑ፣ ንስኻትኩም ዝረኣኹሞ watch hours እዩ። So ኣታዊታት ኣለዎ እዚ ቻነል። ንኣብነት ካብ ዝሓለፈ ናብ ከባቢ 60 ዶላር እቲና ኣለና፣ I think ኣብ ውሽጢ ክልተ ቅነ ሰለስተ ቅነ ማለት እዩ። እዚ 60 ዶላር ንሓደ ትሬደር፣ ፅቡቕ ራእይ ዘለዎ ትሬደር ኣጋጣሚ ፅሒፍለይ ሰደሉ፣ ጓል ወዲ ክኸውን ይኽእል እዩ፣ it's fine። Yeah, just yeah, like by the way, like ካብ ኣፍሪቃ እየ ዘለኹ ስለ ዝበልኩምኒ ኮንኩን ዝሕግዝ ኣነ። By the way, just trader ኢኻ፣ ናትካ risk management ኣለካ፣ trading plan ኣለካ፣ ካበይ ኣገዳሲ ይኮነ። ኣብ ኣፍሪቃ guys፣ እንኳዕ ካብ ኣፍሪቃ ዝፈልጦም ትሬደራት ኣይትላለይዎ ማለት እዩ። Like you guys are yeah ካብዚ ኣብዚ በዓል ኤውሮጳ ኣሜሪካ ገለ ዝነብር ዘሎ ሰብ እንድሕር ተረዲእኩም፣ ካብቲ ቦክስ ዝበሃል ዓለም እንድሕር ተወፂኹም ብዙሕ ገንዘብ ኢኻ ዝሰርሕ ትኽእል ኣብ ኣፍሪቃ guys። So ያ እዚኣ ክትብልዋ ፈቱ ማለት እዩ። So giveaway which is ናይዚ ቻነል generated ዝኾነ ገንዘብ እዩ። Okay, like ኣነ ብለኩም ገለ ኢለ ኣይኮንኩን ማለት እዩ። ገንዘብ ስለ ዘለኒ ዝኾነ ክብል ኢለ ኣይኮንኩን፣ but ክጅምር ከለኹ መበገሲ እቲ ዕላማ ኢለ ዝጅምሮ ኣሎ። I follow እቲ ናተይ ዕላማ ከዓ follow እየ ዝገብር ማለት እዩ። ናይዚ ቻነል ኣታዊታት at least ንኣብነት membership ኣሎ። Membership ማለት ሰባት ብ voluntary ነዚ ቻነል ይሕግዝዎ ማለት እዩ። Join ይገብሩ፣ and then ነቲ ቻነል ገንዘብ ኣታዊ ይረክብ። Super chats ኣሎ፣ which is ነቲ ቪድዮ እንድሕር ተፈትዮሞ ሰባት thanks ኢሎም ይቕኔልና ኢሎም ዝሰዱለይ ገንዘብ ኣሎ። ዩቲብ ካብ advertise ዝኸፍለና ገንዘብ እውን ኣሎ። So እዚ ገንዘብ እዚ ባክ ኣነ ኣብ ኣፍሪቃ ዩቲብ ዘርሕ ነይረ፣ and then ሙሉእ ናይ ዩቲብ ኣታዊ ናተይ fund account ንምግዛእ፣ challenge ንምግዛእ ጥፍኦ ነይረ ማለት እዩ። ንዓይ እንድሕር ዳ ሓንቲ ቻነል ክትሕግዘን ተኽኢላ ከምኡ፣ this channel ዝተወሰኑ ጀንበር ትሬደራት ክሕግዝ ዝኽእል እዩ ካብ ዝብል መበገሲ እዩ። So እንታይ ኢና ክንገብር? ያ ወርሓዊ ፀብፃብ ኣታዊ ናይ ቻነል check ክገብሮ እየ፣ and then giveaway ክበክም እየ፣ ክገብሮ እየ፣ giveaway ክበክም እየ፣ ካብ ናተይ ከዓ ክውስኸልኩም እየ ማለት እዩ። At least it depend, okay? But ሕጊ ከዓ ኣለዎ ማለት እዩ። Okay, so giveaway ናትና ከመይ ዝሰርሕ መሲልኩም? It's probability። ኣብ trading ተኽእሎታት ኢኻ trade ትገብር ነው። Okay, trading ተኽእሎታት እንድሕር ደኣ ተኮይኑ ኣብ ሰሙን ኣርባዕተ ግዜ giveaway ክንህበሉ ዘሎ ተኽእሎታት ኣለዎ። ሓደ ግዜ ኣብ፣ sorry፣ ኣብ ወርሒ ማለት እዩ። ሰሙናዊ ኣርባዕተ ኣብ ሰሙን እንታይ ዝበሃል ንገብር ማለት እዩ። ኣብ ሰሙን ኣብ ወርሒ ኣርባዕተ ግዜ ስለ ላይፍ ንኣቱ፣ ኣርባዕተ መዓልቲ እየን ዘለዋና ላይፍ ክንራኸበለን ንኽእል። ሶ ሕጂ ኣብዘን ወርሒ ኣርባዕተ ሰሙን ጊቭ ኣወይ ክንረኽበሉ ተኽእሎታት ኣሎ። ባት ሚኒማም ኣብ ወርሒ ሓደ ግዜ ጊቭ ኣወይ ክንረኽበሉ ንኽእል ተኽእሎታት ኣሎ። ኢትስ ጌም ማለት እዩ። ፕሮባብሊቲ ከዓ ንዓኻትኩም እቲ ለሰን ክኾነኩም መታን ማለት እዩ። ምስ ግዜ ኢት ዲፐንድ ሞር እንድሕር ደኣ ሰባት ነዚ ኣይድያ ናይዚ ቻነል ደጊፎሞ፣ ንስኻትኩም እውን ብዝግባእ እንድሕር ደኣ ሼር ተጌርኩሞ፣ ላይክ ገለገለ ተጌርኩሞ፣ ጽቡቕ ኣታዊታት ክረክብ ይኽእል እዩ። ሞር እቲ ቻለንጅ ካብ ናይ 10,000 ናብ 50,000፣ ናብ ናይ 100,000 ቻለንጅ ክንሕልፎ ንኽእል ኢና። ወይ ከዓ 50 ዶላር፣ 60 ዶላር፣ ላይክ 200 ዶላር፣ 500 ዶላር ትምህርቲ ክትረኽብሉ ትኽእሉ ዕድላት ከነዳሉ ንኽእል ኢና። ኦር ጀስት ኖርማል ክንገብሮ ንኽእል ኢና ማለት እዩ። ሶ ስለዚ ናብ ካልእ ዌብሳይት ክወስደኩም እየ መጀመርያ። Then here click Nelitoto, then here. Okay, look, I think ክረኣየኩም ተስፋ ኣለኒ ማለት እዩ። It's probability, okay? So እንታይ እዩ ፕሮባብሊቲ ናትና? እዛ ትርእይዋ ዘለኹም ዊል ስፒን እያ ትበሃል። ትዘውር ስፒን እያ ማለት እዩ። ስፒን ኢልኩም ክትፅውዕዋ ትኽእሉ ኢኹም ማለት እዩ። ሶ እንታይ እያ ትገብር? ያ፣ ሶ እንታይ እያ ትገብር? ፕሮባብሊቲ እያ ትምህረና፣ which is probability። ንኣብነት ኣብዚ ኣብ ሰሙን፣ ኣብ ወርሒ፣ ሶሪ፣ I think ወርሒ and ሰሙን፣ what's happening? ተሓወሰን ኣሎ መስለኒ። ኣብ ወርሒ ማለት እዩ ኣርባዕተ መዓልቲ ኢና ንራኸብ፣ which is ካብዘን ኣርባዕተ መዓልቲ ሚኒማም ማለት እዩ ዝወሓደ ሓደ ግዜ ጊቭ ኣወይ ክንረክብ ኢና ማለት እዩ ሚኒማም፣ which is ኣብ ወርሒ ሓደ ሰብ ናይ 10,000 ቻለንጅ ክንህብ ኢና። ማክሲማም ግን ኣንሊሚትድ እዩ፣ which is it depend እቲ ፕሮባብሊቲ። ንኣብነት ሰለስተ ኣብዞም ትሪእዎ ዘለኹም ኖ ጊቭ ኣወይ፣ ኖ ጊቭ ኣወይ፣ ኖ ጊቭ ኣወይ ኣቐሚጠ ኣለኹ። ሓንቲ ከዓ ቶቶ ወይ ከዓ TT ጊቭ ኣወይ ኢለ ኣቐሚጠ ኣለኹ ማለት እዩ። ሶ እዚ ማለት ቶቶ ትሬድስ ጊቭ ኣወይ ዝብል ኣቐሚጠ ኣለኹ ማለት እዩ። ስለዚ እዛ ቶቶ ትሬድስ ጊቭ ኣወይ ትብል ዘላ እንድሕር ደኣ ስፒን ምስ ገበርናያ እዚኣ እንድሕር ደኣ ተቓጪላ፣ ዳት ሚንስ ጊቭ ኣወይ ሎሚ ክንህብ ኢና ማለት እዩ። እንድሕር ደኣ ኖ ጊቭ ኣወይ ተኾይኑ ኔክስት ሰሙን ኢና ክንራኸብ ማለት እዩ። እንድሕር ደኣ ብተኸታታሊ እዛ ሰሙን እዚኣ ጊቭ ኣወይ ኢላትና፣ ኔክስት ሰሙን ጊቭ ኣወይ ኢላትና፣ ጊቭ ኣወይ ጊቭ ኣወይ ኢላትና፣ ኣርባዕቲኡ ሰሙን ክንህብ ኢና። ሚኒማም ግን ኣብ ወርሒ ሓደ ግዜ ክንህብ ኢና። ሶ ኢት ዲፐንድ ኣበየናይ ሰሙን ንህብ ኣይፍለጥን ማለት እዩ። Okay, I think ጆስ፣ yeah, you guys, I think እንዳበልኩኹም ዮሴፍ ጆይን ገይሩ፣ ሜምበር ኮይኑ ማለት እዩ። And that means, I think, yeah, ንዮሴፍ ዌልካም ክትብልዎ ትኽእሉ ኢኹም። ላይክ ጋይስ ከተመስግንዎ ትኽእሉ ኢኹም። Thank you ዮሴፍ፣ thank you። ያ፣ ብፍላይ ነቶም ጀመርቲ እዚ ብጣዕሚ ዓብዪ ዓብዪ ዕድል እዩ። And ያ፣ and ኣብ ተግባር እኮ ዝያዳ ምዝራብ ተመራፂ ዝተኾነ፣ I think ፅቡቕ ሓገዛት ከነበርክት ኢና ኣብ ቻነል ማለት። ሶ ነዚኣ ስፒን ክንገብራ ኢና። I think ከም ኤግዛምፕል፣ ከም ኣብነት ማለት እዩ ንዓኻትኩም ንኸሪአኩም ክሊክ ክገብራ እየ። Then እታ ስፒን ምስ ገበረት ከዓ ድሕሪኡ እንታይ ዝበሃል ክንገብራ ኢና። እቲ ኣብነት ክርዳእኩም መታን ማለት እዩ። So just one ንኣብነት እዩ። Okay, it's not give away, just ክሊክ ክገብራ እየ። ከም ትሪእዎ ዘለኹም ኣብቲ ዌብሳይት ኣትየ ዘለኹ፣ no corruption guys። So like እንድሕር ዳ no give away ኢላ ከምዚ፣ I think it's like just ያ ንኤግዛምፕል እያ፣ ጊቭ ኣወይ ክትብለና ትኽእል እያ። Okay, ሚኒማም፣ okay, four፣ ኣርባዕተ ግዜ ኣብ ሰሙን ኣርባዕተ ግድን እዩ። Okay, ኣብ ወርሒ ሓደ ግዜ ግድን እዩ ማለት እዩ። But ሕጂ no give away ኢላትና ኣላ፣ no give away ላይፍ ክንውድእ ኢና ማለት እዩ። ያ ጊቭ ኣወይ ተላትና። ድሕሪኡ ናይ ኮመንት ፒከር ኣሎ፣ ካብቲ ናትኩም ዩዘርኔም ማለት እዩ፣ ካብዚ ኣብ ላይቭ ትፅሕፍዎ ዘለኹም ፒክ ጌርና ንሓደ ሰብ ጊቭ ኣወይ ንቦ፣ ብውሽጢ ክፅሕፈለ ይኽእል እዩ። And ጊቭ ኣወይ ንቦ፣ and ከምኡ እናገበርና ንቕፅል ማለት እዩ። So ሕጂ ክሎዝ ክንገብራ ኢና፣ ክንቅፅላ ኢና። ኣርባዕተ ተኽእሎታት እየን ዘለዋ። So ጊቭ ኣወይ ሎሚ ይህልወና ዶ ይህልወናን? I think እዚኣ እታ፣ ያ ላይክ ቁሩብ መዘናጋዒት ዝኾነት መደብ እያ ክትኸውን ትኽእል። It's boring, guys። ኣጨናቒ ምዃኑ ርዳእኒ፣ እቲ ናይ ትምህርቲ ስለ ዝኾነ ማለት እዩ። So one, two, three ክሊክ ክገብራ እየ። Yeah, guys. Yeah, sorry. It's, yeah, ሎሚ ጊቭ ኣወይ ኣይክህልወናን እዩ። ኔክስት እንታይ ዝበሃል ክንገብር ኢና? ተመሳሳሊ ስፒን ክንገብር ኢና ማለት እዩ። ጊቭ ኣወይ ኣብ ዝበለትና ኸ ኣውቶማቲካሊ ጊቭ ኣወይ ንሓደ ሰብ ክንህብ ኢና ማለት እዩ። ያ ከም ዝነገርኩኹም ግን ኣብ ወርሒ ሓደ ግዜ እስ ግድን እዩ ማለት እዩ። So ኔክስት ክላስ የራኸበና። ትምህርቲ እንድሕር ዳ ጀንበር ተሊኹም ንድሕሪት ድሓር እዚ ቪድዮ ሸር ምስ ተባሃለ እውን ትርእይዎ ብዙሓት ሰባት ስለ ትህልዉ ማለት እዩ። ያ ላይክ ኣብዚ ዩቲዩብ ዘሎ ትምህርቲ ላይክ ኣነ ከዳልዎ ከለኹ ንሓደ ቪድዮ ናብ ከባቢ 48 ሰዓት እዩ ዝወስደለይ ነይሩ ማለት እዩ። So ኣብዚ ቪድዮ ጥራይ ተማሂሮም ኣብ ዝሓለፈ ዓመት ማለት እዩ፣ ዝሓለፈ ዓመት ኣብ ናይ 2025 VIP ክሳተፉ ዘይክእሉ ወይ ከዓ ዘይከኣሉ ካብ ኣፍሪቃ ሰባት ዝፀሓፍለይ ኣለዉ። ኣብዚ ናትካ ናይ VIP ሜንቶርሺፕ ጆይን ክንገብር ኢና፣ ክንዓቢ ኢና ኢሎም ዝፀሓፍለይ ኣለዉ። The reason is በዚ ኣብ ዩቲዩብ ዘሎ ኢንፎርሜሽን፣ ኣብ ዩቲዩብ ዘሎ ትምህርቲ ጥራይ ትሬድ ገይሮም ካብኡ ተበጊሶም ናይ ባዕሎም ኣናላይዝ ብምግባር፣ ናይ ባዕሎም መፅናዕታት ብምግባር ትሬደራት ዝፈርዩ ሰባት ኣለዉ ማለት እዩ። So ክትመሃሩ ትኽእሉ ኢኹም፣ ክትሕገዙሉ ትኽእሉ ኣጋጣሚታት ከዓ ኣነ ብዙሕ ኣዳልየ፣ ኣነ ጥራይ ዘይኮነ ብዙሓት ትሬደራት እውን ዲፕሎማሲ ንፈጥር ኣለና ማለት እዩ። ብኡታት እናገበርና ከም መጀመሪ እዚ ንእሽተይ ናይ ጊቭ ኣወይ ፕሮግራም ኣዳሊና ዘለና። ያ እንዳዓበና ንከይድና ማለት እዩ፣ እቲ ጊቭ ኣወይ ማለት እዩ። So thank you guys፣ ስለ ዝነበረና መደብ ኣመስግን ማለት እዩ። ያ ሎሚ thank you, thank you guys. I think special comment እንተሃሊና፣ yeah, thank you, thank you guys. I think ማዕረ ክንድዚ ኮመንት ኣይተፀበቑን። So see you ኣብ ቀፃሊ ቀዳም የራኸበና ማለት እዩ። Thank you.